ምሽ ዶ ኣይኮነን ካብ ሰማይ ሰማያ ዘውረደካ? ንዓይ ከተድሕን ናይ መስቀል ፍቕርኻ ግዲ ኢሉካ። ንሞተይ ክትመውት ጾረይ ክትቅንጥጦ ፍቕሪ ግዲ ኢሉካ። ታሪኸይ ክትልውጦ ንሞተይ ክትመውት ጾረይ ክትቅንጥጦ ፍቕሪ ግዲ ኢሉካ። ታሪኸይ ክትልውጦ ፍቕርኻ ፍቕሪ ካብ ዝበሉኻ ንላዕሊ ፍቕርኻ ንስኻ የለን ዝመስል ንዓኻ። ናይ ሎም መዓልቲ ባይብል ስታዲና ከምቲ ፖስት ክንገብሮ ዝጸናሕና ካብ ሉቃስ 12 ካብ 35 ክሳብ 59 ዘሎ ክፍሊ እዩ። ኣዝዩ ኣዝዩ ሰፊሕ ክፍሊ እዩ። እግዚኣብሔር ግን ክረዳኣና እዩ። ኣሜን። ንኹሉ በብሓደ ክንትንክፎ ክንፍትን ኢና። እግዚኣብሔር ድማ ጸግኡ ከብዝሓልና እዩ። ሓዋቕኹም ዕጡቕ፣ መብራህትኹም ብሩህ ይኹን። ንስኻትኩም ጎይትኦም ካብ መርዓ ክሳዕ ዝምለስ ዝጽበይዎ እሞ፣ መጺኡ ኳሕኳሕ ምስ ኣበለ ብኡ ብኡ ዝኸፍትሉ ሰባት ምሰሉ። እቶም ጎይትኦም ክመጽእ ከሎ ነቒሖም ዝረኽቦም ባሮቱ እቲኦም ብፁዓን እዮም። ተዓጢቑ ኣብ መኣዲ ከም ዘቐምጦም፣ ቀሪቡ እውን ከም ዘገልግሎም ብሓቂ እብለኩም ኣለኹ። ኣብ ካልኣይቲ ወይስ ኣብ ሳልሰይቲ ህልዋ መጺኡ ከምዚ እንተረኸቦም፣ እቶም ባሮት እቲኣቶም ብፁዓን እዮም እናበለ ይቕጽል። ኣሜን። ክሳብዚ ዘሎ ሓሳብ እሞ ንዘራረብ፣ ብድሕሪኡ እናቐጸልና ክንከይድ ኢና። ኣብዚ ንኹላሕና ብሩህ ክኸውን ዘለዎ ነገር እንታይ እዩ? የሱስ ኣብዚ ንኹሉ ሰብ፣ ማለት ነቶም ተኣኪቦም ዘለዉ ኣእላፋት ህዝቢ ኣይኮነን ነዚ ነገር እዚ ዝዛረብ ዘሎ። እዚ ንኹላትና ግልጺ ክኸውን ኣለዎ። ኣሜን። ኣብዚ የሱስ ነቶም ናቱ ዝኾኑ፣ ማለት ንደቀ መዛሙርቲ እዩ ዝዛረቦም ዘሎ። ንስኻትኩም ኢሉ እዩ ዝዛረብ ዘሎ ጎይቶም። የሱስ ንኹሎም ደቀ መዛሙርቱ ብዘይ ኣፈላላይ ኣብዚ ይዛረቦም ኣሎ። ስለዚ ካብቶም ደቀ መዛሙርቱ እዚ ቃል እዚ ዘይምልከቶ ሰብ ማንም የለን ማለት እዩ። ብኻልእ ኣዘራርባ ወይ ድማ ብተመሳሳሊ ሎሚ ድማ መንፈስ ቅዱስ በዚ ቃል ገይሩ ንነፍሲ ወከፍና ይዛረበና ኣሎ። ስለዚ ነዚ የሱስ ንደቀ መዛሙርቱ ዝተዛረቦ ቃል ሎሚ ድማ መንፈስ ቅዱስ ብመንፈሱ ገይሩ ንዓና ይዛረበና ከም ዘሎ ፈሊጥና ነዚ ቃል እዚ ኣጸቢቕና ክነቕልበሉ ይግብኣና እዩ። ኩሉ ግዜ መን ይዛረብ ኣሎ ኣዝዩ ኣገዳሲ እዩ። ተዛራባይ ኩሉ ግዜ ወሳኒ እዩ፣ ኣይኮነን ድዩ? ሓደ ተራ ሰብ ክዛረብን ፕሬዚደንት ክዛረብን ይፈላለ እዩ። ስለዚ ሲ ኣብዚ የሱስ ክርስቶስ እዩ ዝዛረብ ዘሎ። ኣብ እብራውያን 12:25 ከምዚ ዝብል ቃል ኣሎ። እቲኣቶም ይብል፣ ኣብ ምድሪ ክዛረቦም ከሎ ኣብዮም ካብ ዘየምልጡ ሲ፣ ስምዑኒ ጽቡቅ ጌርኩም። እቲኣቶም ኣብ ምድሪ ክዛረቦም ከሎ ኣብዮም ካብ ዘየምልጡ ሲ፣ ንሕና ነቲ ካብ ሰማይ ዝዛረበና ካብ እንምልሰሉ ግዳ ከመይ ኢልና ክነምልጥ? ስለዚ ነቲ ዝዛረበኩም ዘሎ ከይትዓብይዎ ተጠንቀቑ። ሎሚ እነግረኩም ኣለኹ። ሰለሞን ኣይኮነን ዝዛረበኩም ዘሎ፣ መንፈስ ኣምላኽ እዩ ዝዛረበኩም ዘሎ። ስለዚ እንታይ ኢሉ? ነቲ ዝዛረበኩም ዘሎ ከይትዓብይዎ ተጠንቀቑ። ንሙሴ ዝዓበይዎ፣ ንሙሴ ምስማዕ ዝዓበይዎ፣ ምድረ በዳ ካብ ተረፉ፣ ካብ ቁጥዐ ናይ እግዚኣብሔር ካብ ዘየምለጡ ሲ ኢሉ። ንሕና ነቲ ካብ ሰማይ ዝዛረበና፣ ሕጂ የሱስ እዩ ነቶም ደቀ መዛሙርቱ፣ ነቶም ናቱ ዝኾኑ ሰባት ኣብዚ ክፍሊ እዚ ዝዛረቦም ዘሎ። ስለምንታይ ነዚ ቃል እዚ ክጠቕሶ ደልየ? መታን ነቲ ዝዛረበና ዘሎ መንፈስ ቅዱስ ከይንኣብዮ፣ ማለት ከይንነጽጎ እዩ። ኣብዚ እንታይ እዩ እዚ ናይ ዕብራውያን ጸሓፊ ዝብል ዘሎ? ንሙሴ ነጺጎሞ ምድረ በዳ ካብ ተረፉስ ንየሱስ ነጺግካ ደኣ ምምላቕ ዝበሃል የለን እዩ ዝብለና ዘሎ። እቲ ናይ ዕብራውያን ጸሓፊ ንዓና ነቶም ነዚ ቃል እነንብብ ዘሎና ምዕድኡ እንታይ ዝብል እዩ? የሱስ ማለት ነቲ ካብ ሰማይ ዝመጸ ስምዕዎ፣ ማለት ተኣዘዝዎ ዝብል ምኽሪ እዩ ዝመኽረና ዘሎ እዚ ናይ ዕብራውያን ጸሓፊ። ስለዚ ነቲ ዝዛረበኩም ዘሎ ከይትኣብይዎ ተጠንቀቁ። ሎሚ ኣብዚ ሒዝናዮ ዘሎና ክፍሊ የሱስ ነቶም ናቱ ዝኾኑ ዝዛረበሉ ክፍሊ ኢና ዘሎና። ስለዚ እዚ ቃል እዚ ንነፍሲ ወከፍና ከም ዝምልከተና ፈሊጥና፣ ነቲ የሱስ ዝብለና ተጠንቂቕና ክንገብሮ ጎይታ ብጸጉኡ ይደግፈና። ኣሜን። ምክንያቱም እዚ ክፍሊ እዚ ቀሊል ክፍሊ ኣይኮነን። ብጣዕሚ ፍርዲ ዘለዎ ክፍሊ እዩ፣ ዘሰንብድ ክፍሊ እዩ። ግን ተጠንቂቕና እንድሕር ሰሚዕናዮ፣ መታን ኩሉ ነገር ድንገት ከይኮነና ኢሉ የሱስ ኣቐዲሙ ንዓና ዝነግረና ዘሎ። ስለዚ ነቲ የሱስ ክርስቶስ ዝብሎ ቃል ብቓሉ እንድሕር ሰሚዕናዮ ኣየሸግረናን እዩ ማለት እዩ። የሱስ ነቶም ናቱ ዝኾኑ እንታይ ኢልዎም? "ሓቋቑኹም ዕጡቕ፣ መባርሕትኹም ብሩህ ይኹን" ኢልዎም። ኣብ ቁጽሪ 35 ማለት እዩ። ኣብዚ ሓደ ሕቶ ክንሓትት ጽቡቕ እዩ። "ሓቋቑኹም ዕጡቕ፣ መብራህትኹም ብሩህ ይኹን" ማለት እንታይ ማለት እዩ? ብሓጺሩ፣ "ሓቋቑኹም ዕጡቕ፣ መባርሕትኹም ብሩህ ይኹን" ክብል ከሎ እንታይ ማለት እዩ? ድልዋት ኩኑ ማለት እዩ። ሎሚ ብዛዕባ ምድላው እዩ ጎይታ ዝዛረበና ዘሎ፣ ተዳለዉ እዩ ዝብለና ዘሎ። ሕቑኡ ዝተዓጠቐ ሰብ ወይ ዕጡቕ ዕጥቁ ዘይፈትሐ ሰብ እንተርኢና እንታይ እዩ ዘርእየና? እቲ ኣብ ስራሕ ከም ዘሎ እዩ ዘርእየና። ኣይኮነን? ዝተዓጥቀ ሰብ ዕጥቁ ዘየውረደ እንድሕር ርኢናሲ ኣብ ስራሕ ከም ዘሎ እዩ ዘርእየና። ንዝኾነ ነገር ድሉው ምዃኑ እዩ ዘመላኽተና። ኣብ ተዛነይ ከም ዘየሎ እዩ ዝሕብረና። "ሓቋቑኹም ዕጡቕ ይኹን" ክብል ከሎ ብኻልእ ኣዘራርባ የሱስ እንታይ እዩ ዝብል ዘሎ? "ኣይትዛነዩ፣ ድልዋት ኩኑ" እዩ ዝብል ዘሎ። ሕቑኡ ወይ ቁልፊ ዘይተዓጥቀ ሰብ ንዝኾነ ነገር ድልው ከም ዘይኮነ እዩ ዘርእየና። ኣይኮነን ድዩ ቅዱሳነይ? ስለዚ ኸኣ እዩ የሱስ ነቶም ናቱ "ሓቋቑኹም ዕጡቕ፣ መባርሕትኹም ድማ ብሩህ ይኹን" ኢልዎም። ኣብዚ የሱስ ንደቀ መዛሙርቱ "ሓቋቑኹም ዕጡቕ፣ መባርሕትኹም ብሩህ ይኹን" ኢሉ ክዛረቦም ከሎ፣ ኩላሕና ክነስተብህለሉ ዘሎና ካልኦት ሓቋቑኦም ዘይዕጠቑ፣ መባርሕቶም ድማ ዘይብሩህ ከም ዘለዉ እንኮላይ ከም ዝዛረብ ክነላሊ ኣሎና። ኣሜን። ሰሚዕኹም ኣለኹም ጽቡቕ ጌርኩም። "ሓቋቑኹም ዕጡቕ፣ መባርሕትኹም ድማ ብሩህ ይኹን" ኢሉ ክዛረብ ከሎ፣ ሓቋቑኦም ዘይዕጠቑ፣ መባርሕቶም ድማ ዝጠፍአ ከም ዘለውን እንኮላይ ዝሕብረና ዘሎ። ምኽንያቱም የሱስ ንደቀ መዛሙርቱ ዝተዛረቦም ቃል እንተርኢና እንታይ ዝብል እዩ? "ሓቋቑኹም ዕጡቕ፣ መባርሕትኹም ብሩህ ይኹን" ዝብል እዩ። እታ "ይኹን" ትብል ቃል እንታይ ተብርሃልና? ዘይኮነ ነገር ከም ዘሎ እያ ትሕብረና። ስለዚ የሱስ ነቶም ደቀ መዛሙርቱ "ሓቋቑኹም ዕጡቕ፣ መባርሕትኹም ብሩህ ይኹን" ኢሉ ክብሎም ከሎ ንርኢ ማለት እዩ። "በቲ መዕጠቕኹም ጌርኩም ተዓጠቑ፣ ነቲ ኣባኻትኩም ዘላ ብርሃን ድማ ኣብርህዎ" እዩ ዝብሎም ዘሎ። ሕቑኡ ንዘይተዓጥቀ ሰብ፣ ስምዑኒ ጽቡቕ ጌርኩም፣ ሕቑኡ ንዘይተዓጥቀ ሰብ፣ መብራህቱ ብሩህ ንዝኾነ ሰብ፣ ወይ ድማ ሕቑኡ ንዝተዓጥቀ ሰብ፣ መብራህቱ ብሩህ ንዝኾነ ሰብ፣ "ሕቑኻ ተዓጠቕ፣ መባርሕትኻ ኣብርህ" ኣይትብሎን ኢኻ። ሓቀይ ዶ ቅዱሳነይ? ደጊመ ክዛረቦ እየ። ሎም መዓልቲ ቀስ ኢለ ዝኸይድ፣ ዋላ ኮፍ ኢለ ዘይሓድር፣ ብዘየገድስ። ሕቑኡ ንዝተዓጥቀ ሰብ፣ መብራህቱ ብሩህ ንዝኾነ ሰብ፣ "ሕቑኻ ተዓጠቕ፣ መባርሕትኻ ኣብርህ" ኣይትብሎን ኢኻ። ስለዚ የሱስ ነቶም ናቱ "ሓቋቑኹም ዕጡቕ፣ መባርሕትኹም ብሩህ ይኹን" ኢልዎም። ቁልፍና ንፈትሕ መዓስ እዩ እንድሕር ኢልና፣ ክነዕርፍ ክንደሊ ኮለና እዩ። መባርሕትና እነጥፍኦ መዓስ እዩ እንድሕር ኢልና ድማ፣ ክንድቅስ ኮለና እዩ። ስለዚ የሱስ ኣብዚ "ሓቋቑኹም ዕጡቕ፣ መባርሕትኹም ብሩህ ይኹን" ክብል ከሎ እንታይ ማለት እዩ? ኩሉ ግዜ፣ ኣብ ዝኾነ ሰዓት፣ ኣብ ዝኾነ ቦታ፣ ብኹሉ፣ ንኹሉ ነገር ድልዋት ኩኑ ማለት እዩ። ገለገለ ሰባት እንተዘይኮይንና፣ መብዛሕትና ክንድቅስ ኮለና መብራህትና ኣጠፋፊእና ኢና ንድቅስ። ኣይኮነን ድዩ? ናይ ገዛና መብራህቲ ምጥፍኡ ነቲ ብደገ ኮይኑ ዝርኢ ዝሕብር መልእኽቲ እንታይ እዩ እንድሕር ኢልና፣ ደቂስና ምህላውና እዩ። ሓደ ኣብዚ ንኹላሕና ግልጺ ክኸውን ዘለዎ ነገር እንታይ እዩ? መብራህቲ ዘድልየና መዓስ እዩ? ኣብ ግዜ ጸልማት እዩ። ኣይኮነን ድዩ? ሓደ ኣገዳሲ ነገር እየ ዝዛረብ ዘለኹ። መብራህቲ እነብርሃሉ ቀንዲ ምኽንያት ስለምንታይ እዩ? ኣብ ጸልማት ከብርሃልና እዩ። መታን ነቲ ብጸልማት ክንሪኦ ዘይንኽእል ነገራት በቲ ብርሃን ጌርና ክንሪኦ መታን እዩ። መብራህቲ ኣዝዩ ኣገዳሲ ዝኸውን ኣበይ እንድሕር ኢልና፣ ጽቡቅ ጌርኩም ስምዑኒ። መብራህቲ ኣዝዩ ኣገዳሲ ዝኸውን ኣበይ እንድሕር ኢልና፣ ኣብቲ ጸልማት ዝኾነ ስፍራ እዩ። ስለዚ ጎይታ መባርህትኹም ብሩህ ይኹን ክብለና ከሎ፣ ኩሉ ሳዕ ብርሃንኩም ይብራህ ማለት እዩ። ጎይታ ኩሉ ሳዕ ድልዋት ክንከውን ከም ዘሎና፣ ኣብ ዝኾነ ሰዓት ዝተዳለወ ማንነት ክህልወና ከም ዝግባእ እዩ ዝዛረበና ዘሎ። ኩሉ ግዜ ኣብ ዝኾነ ሰዓት፣ ኣብ ዝኾነ ቦታ ንኹሉ ነገር ድልዋት ክንከውን ከም ዘሎና፣ ንቑሓት ክንከውን ከም ዘሎና እዩ ኣብዚ ጎይታ ዝዛረበና ዘሎ። የሱስ ነዚ ኣብ ቁጽሪ 35 ዝተዛረቦ ቃል እንታይ ማለቱ ምዃኑ ኣጸቢቑ ከረድኦም መታን እዩ ነቲ ካብ ቁጽሪ 36 ክሳብ 40 ዘሎ ሓሳብ ተዛሪብዎ። እንታይ ኢሉ ጎይታ ካብ 36 ክሳብ 40 ሲ፣ ንስኻትኩም ጎይታኦም ካብ መርዓ ክሳዕ ዝምለስ ዝጽበይዎ እሞ፣ መጺኡ ኳሕኳሕ ምስ ኣበለ ብኡ ብኡ ዝኸፍትሉ ሰባት ምሰሉ። ንስኻትኩም ትብል ቃል ኣስምሩላ። ምኽንያቱም ንዓኹም እንኮላይ ሎሚ ስለ ዝውክል ማለት እዩ። ንስኻትኩም ጎይታኦም ካብ መርዓ ክሳዕ ዝምለስ ዝጽበይዎ፣ መጺኡ ኳሕኳሕ ምስ ኣበለ ብኡ ብኡ ዝኸፍትሉ ሰባት ምሰሉ። ጎይታኦም ክመጽእ ከሎ ነቒሖም ዝረኽቦም ባሮቱ እቲኦም ብፁዓን እዮም። መካርዮስ ተዓጢቑ ኣብ መኣዲ ከም ዘቐምጦም ቀሪቡን ከም ዘገልግሎም ብሓቂ ይብለኩም ኣለኹ። ኣብ ካልኣይቲ ወይስ ኣብ ሳልሰይቲ ህልዋ ለይቲ መጺኡ ከምዚ እንተረኸቦም እቲኦም ብፁዓን እዮም። ግናኸ ዝፍለጡ በዓል ቤት ነቲ ሰራቒ ዝመጻላ ግዜ እንተ ዝፈልጣስ ምነቕሐ፣ ቤቱ ክትኳዓት ኮላ እውን ስቕ ኣይምበለን ነይሩ። ንስኻትኩም ድማ ወዲ ሰብ ብዘይሓሰብኩማ ግዜ ክመጽእ እዩ እሞ እተዳለኹም ኩኑ ኢኹም። መብዛሕትኡ ግዜ ሓንሳብ ሓንሳብ ዝተሓዋወሰ ምርዳእ እዩ ዘለና። መጽሓፍ ቅዱስ ጽቡቅ ጌርና ሰኣን ምንባብና ማለት እዩ። የስ፣ መካርዮስ። ስምዑ፣ ጎይታሲ እዚ ክፍሊ እዚ ነቶም ናቱ ከም ዝዛረቦም ይነግረኩም ኣለኹ። ማለት ንዓይ ንዓኻትኩምን እዩ ዝዛረብ ዘሎ። ንስኻትኩም ድማ ወዲ ሰብ ብዘይሓሰብኩሞ ግዜ ክመጽእ እዩ እሞ እተዳለኹም ኩኑ። ንዓኹምን ድንገት ካይኮነኩም። እቲ ምምላሰይሲ ንዓኹምን ድንገት ካይኮነኩም። ነጊረኩም ኣለኹ ኣቐዲመ እዩ ዝብል ዘሎ። እዚ ክፍሊ እዚ ኩሉ ሳዕ ኣብ ዝኾነ ሰዓት ዝተዳለወ ማንነት ይሃልወኩም ዝብል መልእኽቲ ዝሓዘ እዩ። ካብዚ ክፍሊ ክነተኹረለን ዘለና ነጥብታት እዚአን እየን። ንስኻትኩም ዝብል ኣሎ፣ ክሳዕ ዝምለስ ዝብል ኣሎ፣ ዝጽበዩ ዝብል ኣሎ፣ መጽዩ ዝብል ቃል ኣሎ። ብጣዕሚ ወሰንቲ ቃላት እየን እዚአን። ክተንብብዎን ከለኹም ሸለል ኢልኩም ኣይትሕለፍዎን። ኣብዚ ክነንብቦ ጸናሕና ክፍሊ እዚ ኣገደስቲ ክልተ ቁልፊ ዝኾነ ሓሳባት ኣለዋ። እታ ቀዳመይቲ ሓሳብ እንታይ እያ? እታ ጎይትኦም ካብ መርዓ ክሳዕ ዝምለስ ዝጽበዩ ትብል ማለት እዩ። እታ ካልኣይቲ ድማ መጺኡ ኳሕኳሕ ምስ ኣበለ ብኡ ብኡ ዝኸፍትሉ ሰባት ምሰሉ ትብል እያ። እዘን ክልተ ሓሳባት እዚአን ኣገደስቲ ሓሳባት እየን። ኣገደስቲ ሓሳባት ናይቲ መልእኽቲ ድማ መእሰሪ ነጥብታት እየን። የሱስ ሓቋቕኹም ዕጡቕ፣ መባርሕትኹም ድማ ብሩህ ይኹን ኢሉ ጥራሕ ሱቕ ኢሉ ነይሩ ተዝኸውን፣ ነቲ የሱስ ተዛረበሉ ሓሳብ ንምፍላጥ ኮነ እንታይ ክብል ከም ዝደለየ ንምፍላጡ ኣዝዩ ከቢድ ምኾነ ነይሩ። የሱስ ግን ሓቋቕኹም ዕጡቕ፣ መባርሕትኹም ብሩህ ይኹን ምስ በለ፣ ቀጺሉ ብቐጥታ እንታይ ማለት ምዃኑ ከረድኦም ኢሉ እዩ ናብቲ ዝቕጽል ሓሳብ ከይዱ። የሱስ ስቕ ኢሉ ኣይኮነን ሓቋቕኹም ዕጡቕ፣ መባርሕትኹም ብሩህ ይኹን ኢሉና። ብዘይ ዕላማ ሓቋቑና ኣይንዕጠቕን ኢና። ሓቀይ ዶ ቅዱሳነይ? ብዘይ ዕላማ ሲ ዕጥቕኻ ኣይትዕጠቕን ኢኻ። ብዘይ ዕላማ እውን መብራህትና ኣይንውልዕን ኢና። ብዛዕባ ፐርፐዝ እዩ ዝዛረብ ዘሎ ኣብዚ፣ ብዛዕባ ዕላማ። ስለዚ የሱስ ኣብዚ እንታይ እዩ ዝብል ዘሎ? ብዘይ ምኽንያት ኣይኮንኩን ሓቋቑኹም ዕጡቕ፣ መባርሕትኹም ድማ ብሩህ ይኹን ኢለኩም። ዕላማ ኣለኩም፣ ስራሕ እውን ኣለኩም እዩ ዝብሎም ዘሎ። ኣሜን። ስራሕ ኣለና ቅዱሳን። ሕቖና ክንዕጠቕ ናይ እግዚኣብሔር ፍቓድ እዩ። ሓቋቑኹም ዕጡቕ ይኹን ክብሎም ከሎ እንታይ ማለት እዩ? ፈጺሙ ኣይፈታሕ ማለት እዩ። ኣሜን ዶ? ምናልባት ዕጥቅኹም ዝለቕኩም ሰባት እንድሕር ኣለኹም፣ ሎሚ ጎይታ እንታይ እዩ ዝብል ዘሎ? ዕጥቅኻ ኣይተዝልቕ፣ ዕጥቅኻ ተዓጠቕ እዩ ዝብል። ሓቋቑኹም ዕጡቕ ይኹን ክብሎም ከሎ እንታይ ማለት እዩ? ፈጺሙ ኣይፈታሕ ማለት እዩ። ኣሜን ዶ? ፈጺምካ ዕጥቅኻ ክትፈትሕ የብልካን። ዕጥቁ ዘይፈትሐ ጸላኢ ከም ዘለካ ፈሊጥካ ኩሉ ግዜ ዝተዓጠቅካ ክትከውን ኣለካ። ኣሜን ዶ? የስ፣ ተዓጠቑ ዘይኮነስ ዕጡቓት ኩኑ እዩ ዝብሎም ዘሎ። ኣሜን ኣሜን። ኣይ ላይክ እዚ ኣበሃህላ። ኣሜን። ተዓጠቑ ዘይኮነስ ዕጡቓት ኩኑ እዩ ዝብሎም ዘሎ። መባርሕትኹም ብሩህ ይኹን ክብሎም ከሎ ኸዓ ኣድላይ ክኸውን ከሎ ጥራይ ዘይኮነስ ኩሉ ግዜ ኩሉ መዓልቲ ብሩህ ይኹን እዩ ዝብሎም ዘሎ። ብሓጺሩ መብራህትኹም ኣይጥፋእ እዩ ዝብሎም ዘሎ። ክብሪ ንጎይታ ይኹን። ጎይታ ሎም መዓልቲ ንዓይ ንዓኻትኩምን እዚ እዩ ዝብለና። ዕጥቅኹም ኣይፈታሕ፣ መብራህትኹም ድማ ኩሉ ግዜ ብሩህ ይኹን እዩ ዝብለና ዘሎ። ኣብዚ የሱስ ንደቀ መዛሙርቱ ሓቋቑኹም ዕጡቕ፣ መባርሕትኹም ብሩህ ይኹን ክብሎም ከሎ እንታይ እዩ ዝብሎም ዘሎ? ኩሉ ሳዕ ዝተዳለኹም ኩኑ እዩ ዝብሎም ዘሎ። ዝተዓጥቀ ሰብ ወይ ዕጡቕ ሰብ ድልውነቱ ዘርኢ ክኸውን ከሎ፣ እቲ መብራህቲ ድማ ምንቅሑ ዝሕብር እዩ። ነተን ኣብ ማቴዎስ 25 ካብ 1 ክሳብ 13 ዘለዋ 10 ደናግል ክንርእየን ከለና፣ ቅድሚ መርዓዊ ምምጽኡ ነቲ ክገብርኦ ዘለዎን ክገብራ ኣቐዲሙ ተነጊርወን ነይሩ። ይኹን እምበር ካብተን 10 ደናግል እተን ሓሙሽተ ለባማት ጥራየን ምስቲ መርዓዊ ናብቲ መርዓ ኣትየን። ክኣትዋ ዘኽኣለን እንታይ እዩ እንድሕር ኢልና፣ ኣቐዲመን ዝተዳለዋ ስለ ዝነበራ እየን። ኣይኮነን ድዩ? ነቲ ማቴዎስ 25 ቁጽሪ 10 ከይድና ነንብብ ከለና፣ ክዕድጋ ምስ ከዳ፣ እተን ዓያሹ እዚ ኣቐዲመን ክገብርኦ ዝግብአን ድሒረን ስለ ዝገብራ፣ ድሕር ማይ ኣብ በዓቲ ኮይኑ ማለት እዩ። ማይ ኣጠስጢሱካስ ደሓር ኣብ በዓቲ ክተጽልል ምኻድ ማለት እዩ። ክዕድጋ ምስ ከዳ እቲ መርዓዊ መጸ፣ እተን ተዳልየን ዝጸንሓ ምስኡ ናብ መርዓ ኣተዋ፣ ማዕጾ ድማ ተዓጽወ ይብለና። እተን ዓያሹ ክሳዕ እቲ መርዓዊ ዝኣትወሉ ሰዓት ኣይጸንሓን እምበር፣ ክሳዕ መርዓዊ መጺኡ ተዳለዋ ዝብል ድምጺ። ዝመጽእ ግን ነይረን፣ ከምተን እተን ሓሙሽተ ሲ ንሳተን እውን ቀንዴለን ኣብሪሀን ንመርዓዊ ይጽበያ ነይረን። እቲ ኣብ ቀንዴለን ዝነበረ ዘይቲ ግን ክሳዕ እቲ መርዓዊ ዝመጽእ ኣየብጽሐንን። እቲ ሸለልትነተን ዋጋ ከኽፍለን ከሎ ኢና ኣብዚ ንርኢ። ዘመንካ ሙሉ ዝተጸበኻሉ፣ ኩለንትናኻ ዝወፈኻሉ ነገር ብሸለልትነት ክትስዕኖ ከለኻ፣ ካብዚ ዝዓቢ ዘጉሂ ነገር የለን። ሓቀይ ዶ ቅዱሳን? ናይ ጎይታ መልእኽቲ እዚ እዩ። ክሳዕ ተልእኾና ፈጺምና ካብዛ ምድሪ ንኸይድ፣ ኩሉ ሳዕ ንቑሓት ድልዋት ክንከውን ከም ዘለና እዩ። ኣሜን። ክንዛነይ ከም ዘይብልና እዩ ጎይታ ዝነግረና ዘሎ። ብሸለልትነትና ዘመንና ሙሉ ዋጋ ዝኸፈልናሉ ነገር ክንስእኖ ከም ዘይብልና እዩ ጎይታ ኣብዚ ዝዛረበና ዘሎ። ኣብዚ የሱስ እቶም ናቱ ከመይ ክኾኑ ከም ዘለዎም፣ ከመይ ክኾኑ ከም ዝደልዮምን ከረድኦም ኢሉ እዩ ነዚ ከም ኣብነት ዝተዛረቦም ሓሳብ ተዛሪቡ። ቁጽሪ 36 ክጅምር ከሎ እንታይ ብምባል እዩ ጀሚሩ? ንስኻትኩም ብዝብል እዩ ጀሚሩ። እታ ንስኻትኩም ትብል ቃል ንመን ይዛረብ ከም ዘሎ ተመልክት ቃል እያ። እታ ንስኻትኩም ትብል ቃል የሱስ ንኹሉ ነቲ ዝተኣከበ ህዝቢ ይዛረቦም ከም ዘየሎ እያ ተመልክት። እታ ንስኻትኩም ትብል ነቶም ናቱ ዝኾኑ ይዛረቡ ከም ዘሎ ተመላኽት ኣመልካቲት እያ። ኣሜን። ክሳዕ ዝምለስ ዝብል ቃል እንታይ እዩ ዘርእየና? ጎይትኦም ኣብ ዘይተፈልጠ ሰዓት ከም ዝምለስ እዩ ዝሕብረና። ክሳዕ ዝምለስ ማለት ኣንደፊኒት ታይም፣ ኣይፍለጥን እዩ እቲ ታይም፣ ግን ከም ዝምለስ ፍሉጥ እዩ። እቶም ባሮት ጎይትኦም መዓስ ከም ዝምለስ ኣይፍለጡ እምበር፣ ብርግጽ ካብቲ ዝኸዶ መርዓ ከም ዝምለስ ይፈልጡ እዮም። ክፈልጡ ኸኣ ኣለዎም። ኣብ ኣእምሮኦም ጎይትኦም ኣብ ዝኾነ ሰዓት ክመጽእ ከም ዝኽእል ፈሊጦም፣ ኩሉ ሳዕ እቶም ባሮት ድልዋት ክኾኑ ከም ዘለዎም እዩ እዚ ክፍሊ እዚ ዝምህረና። እንድሕር ደኣ ጎይትኦም ኣብ ዝኾነ ሰዓት ክመጽእ ከም ዝኽእል ፈሊጦምን ነዚ ነገር እዚ ኣብ ልቦም እንድሕር ሒዞሞ ድልዋት ዘይኮኑሉ ምኽንያት የለን። ሓቀይ ዶ ቅዱሳን? እቲ ንኽጽበይዎ ሓይሊ ዝኾኖም ነገር ጎይትኦም ብርግጽ ከም ዝምለስ ምፍላጦም እዩ። ኣሜን ኣሜን። ጎይታ ኢየሱስ ብርግጽ ከም ዝምለስ ኣብ ውሽጥና ርትዒ ስለ ዘለና፣ እዚ ፍልጠት እዚ ኣብ ውሽጥና ስለ ዘሎ ኢና ንሕና ንጎይታ ኢየሱስ ንጸባበዮ። መዓስ ኣይንፈልጥን፣ ግን ብዝተኻእለና መጠን ብቕድስና እግዚኣብሔር ብምፍራህ ንኣቱ እውን ንወፅን ዘለና ሲ ከም ዝምለስ ስለ ንፈልጥ እዩ። ኣይኮነን ድዩ? ንጎይታ ኢየሱስ ክርስቶስ ክንጽበዮ ሓይሊ ዝበና እንታይ እንድሕር ኢልና፣ እቲ ኢየሱስ ክርስቶስ ከም ዝምለስ ምፍላጥና ጥራይ እዩ። ክብሪ ንጎይታ ይኹን። ከም ዝምለስ ርግጸኛ ምስ ኮኑ ጥራይ እዮም ክሳዕ ዝምለስ ናይ ምጽባይ ዓቕሚ ዝህልዎም። እንተዘይኮይኑ ግና ኣይክጽበይዎን እዮም። ሓቀይ ዶ? እቲ ናይ ምጽባይ ሓላፍነቶም ክሳብ መዓስ እዩ? ክሳዕ እቲ ዝጽበይዎ ጎይታኦም ዝምለስ እዩ። ኣሜን፣ ኣሜን። ንሕና ሕጂ ጎይታ ክሳዕ ዝምለስ ጥራይ ኢና ንጽበይ። ንሱ ክሳብ ዝመጽእ፣ ንሱ መጺኡ ክሳብ ዝወስደና ብጸሎት እናነቓሕና፣ ንዕኡ ብዘኽብር ማንነት እናነበርና ኢና ንጽበይ። ምስ መጸ ግን፣ ሃሌሉያ፣ ምስ ጎይታ ምስ ተራኸብና ግን ተወዲኡ። ሃሌሉያ፣ ክብሪ ንጎይታ ይኹን። ስለዚ እቲ ናይ ምጽባይ ሓላፍነት ክሳዕ እቲ ዝጽበይዎ ጎይታኦም ዝምለስ እዩ። ንስኻትኩም ጎይታኦም ካብ መርዓ ክሳዕ ዝምለስ ዝጽበዩ እሞ መጺኡ ኳሕኳሕ ምስ ኣበለ ብኡ ብኡ ዝኸፍተሉ ሰባት ምሰሉ ኢሉ። ክብሪ ንጎይታ ይኹን። እታ ክሳዕ ዝምለስ ዝጽበዩ ዝብል ቃል ዘርእየና እንታይ እዩ? ብዛዕባ ግዜ እዩ። ኣሜን። እቲ ምጽባይ ካብታ ጎይታኦም ናብ መርዓ ኢሉ ዝኸደላ ሰዓት ጀሚሩ ክሳዕ ናብ ቤቱ ዝምለሰላ ሰዓት ተመልክት እያ። ካልእ ንስራሕ ናይቶም ባሮት እውን ዘመልክት ቃል እዩ። መቸም ማንም ሰብ ተጸበይ ወይ ምጽባይ ዝብሉ ቃላት ዝፈትወን የለን። ሓቀይ ዶ ቅዱሳነይ? ዳርጋ ኩላህና እንተበልኩ ኣየጋነንኩን፣ ከም ምጽባይ ገይሩ ዘሰልችወና ነገር የለን። እቲ ዘገርም ነገር ግን እቲ ንጸልኦ ምጽባይ ኣብ ዘዝኸድናዮ ቦታ ሓሊፉ ይጸንሓና። ብዘይ ምግናን ምጽባይ ዝብልዎ ነገር ኣብ ኩሉ ህይወትና ማዕረ ማዕሬና ዝስጉም ነገር እዩ። ሓቀይ ዶ ኣስተብሂልኩምሉ ዘለኹም? መብዛሕትኡ ነገር ተጸቢና ኢና ንረኽቦ። መብዛሕትኡ ነገር ተጸቢና ኢና ረኺብናዮ። ኣብቲ ክንጽበ ከለና ሕጉሳት ዘይነበርና ክንከውን ንኽእል ኢና። ሓቀይ ዶ? ክትጽበይ ከለኻ ዘሐጉስ ኣይኮነን ምጽባይ። ተጸቢና ተጸቢና ነቲ ዝተጸበናዮ ነገር ምስ ረኸብናዮ ግን እንቋዕ ተጸበኹ እዩ ዘብለና። ኣሜን። ተጸቢኻ ትረኽቦ ነገር ኣማስዩ ዳሕራይ ከም ትሕጎስ እዩ ዝገብረካ። ክብሪ ንጎይታ ይኹን። ተጸቢኻ ትረኽቦ ነገር ኣማስዩ ከም ዘሐጉሰና እንዳፈለጥና ግና ሎሚ እውን ከም ምጽባይ ጌርና ንጸልኦ ነገር የለን። ኣይገርመኩምን? ስቲል ግን ምጽባይ ንጸልኦ የለና። ተጸቢና እንረኽቦ ነገር ከም ዘሐጉሰካ እናፈለጥና ሕጂ እውን ምጽባይ ዝበሃል ንጸልኦ ማለት ዘገርም ነገር። ዳርጋ ኣብ ኩሉ ናብራና ግዜ ዘድልዮ ነገር፣ ግዜ ዘየድልዮ ነገር የለን ኢለ፣ ግዜ ዘየድልዮ ነገር የለን። ምሽ ዶ? ኩሉስ ግዜ የድልዮ እዩ። ግዜን ምጽባይን ብሓንሳብ ዝኸዱ ኮይኑ ይስምዓኒ። ኣይመስለኩምን ቅዱሳኔ? ግዜን ምጽባይን ሲ ብሓንሳብ ዝኸዱ ኮይኑ ይስምዓኒ። መግቢ ሕጂ ንኣብነት ክንበልዕ እንድሕሪ ደሊና ክንሰርሕ ኣሎና። ሓቀይ ዶ? መግቢ ክንበልዕ እንድሕር ደሊና፣ ከምዚ ኸማይ መግቢ ትፈትዉ እንድሕር ኮይንኩም ማለት እዩ፣ ክንሰርሕ ኣሎና። እንድሕር ደኣ ክንሰርሕ ኮይና ተሰሪሑ ክሳዕ ዝውዳእ ግዜ የድልየና እዩ። ዋላ እኳ ክንበልዕ እንተደሊና እቲ መግቢ ተሰሪሑ ክሳዕ ዝውዳእ ክንጽበይ ኣሎና። ዋላ ናብ ቤት መግቢ ከይድና ክንበልዕ ኢና እንተ ኢልና ዝኣዘዝናዮ ተሰሪሑ ክሳዕ ዝመጽእ ክንጽበይ ግድን እዩ። ስለምንታይ እየ ነዚ ኣብነት ኣምጽኤ? ምጽባይ ኣብ ኩሉ ህይወትና ከም ዘሎ፣ ንብዙሕ ደቂቕ ይኹን ንብዙሕ ሰዓታት ምጽባይ ኣብ ህይወትና ከም ዘሎ ከርእየኩም ስለ ዝደለኹ እየ። ንጽበይ ኢና። ንንእሽተይ ነገር ይኹን ንዓቢ ነገርሲ ምጽባይሲ ኣሎ። ስለምንታይ ኢና ንምጽባይ ንጸልኦ እንድሕር ኢልና፣ ዓቕሊ ስለ ዘይብልና እዩ። ዓቕሊ ዋጋ በቕሊ ይበሃል። ኣብ ሕጂ እኳ ምናልባት ዓቕሊ ዋጋ ሃመር ዶ ክንብሎ፣ ዓቕሊ ዋጋ ማርቼዲስ ዶ ክንብሎ? በቕሊ ክብርቲ እያ ነይራ ኣብ ዓድና ቀደም ኖ። ኩሉ ሰብ ኣይውንናን እዩ እታ በቕሊ። ስለዚ እንታይ ኢሎም፣ ዓቕሊ ዋጋ በቕሊ፣ እታ ዝኸበረት ማክሲመም ኣብቲ ግዜ እቲ ስድራና ዝፈልጥዋ በቕሊ ስለ ዝነበረት ብበቕሊ መሲሎም ማለት እዩ። ካልእ እውን ታሪኽ ህልዋ ክኸውን እዩ፣ ግን ዓቕሊ ስለ ዘይብልና ኢና ክንጽበይ ዘይንኽእል። ኩሉ ነገር ቀልጢፍካ ክኾነልና ስለ ንደሊ እዩ። ኩሉ ኣብቲ ንሕና ንደልዮን ግዜን ሰዓትን ክኸውን ስለ ንደሊ እዩ። ኩሉ ግን ከምቲ ንደልዮም ክኸውኑ ስለ ዘይክእል፣ እዚ ኸኣ ንመብዛሕቴና ከም ነንጸርጽር ይገብረና ማለት እዩ። እቲ ቀንዲ ንምጽባይ ኣሰልቻዊ ዝገብሮ ግዜ ምንዋሕ ኣይኮነን። ቅዱሳን፣ ምናልባት ከምኡ ክመስለኩም ይኽእል። እቲ ቀንዲ ንምጽባይ ኣሰልቻዊ ዝገብሮ ግዜ ምንውሑ ኣይኮነን። እቲ ቀንዲ ንትጽቢት ኣሰልቻዊ ዝገብሮ ነገር እንታይ እዩ እንድሕር ኢልና፣ ነቲ ትጽበዮ ነገር ይንዋሕ ይሕጸር ከም ትጭብጦ ርግጸኛ ዘይምዃን እዩ። ኣይመስለኩምን? ከም ትጭብጦ፣ ከም ትወርሶ፣ ከም ትረኽቦ እንድሕር ርግጸኛ ኮይንካ ኣሚንካ ዘይትጽበየሉ ምኽንያት የለን። ተስፋ ክንቆርጽ ኮነ ክነጉረምርም ክንቁጣዕ ዝገብረና እምበኣር፣ ተጸቢኻ ነቲ ዝተጸበኻዮ ነገር ከም ትጭብጦ ከም ትወርሶ ርግጸኛ ዘይምዃን እዩ። ክተንጸርጽር ዝገብረካ ርግጸኛ ጥራይ ስለ ዘይኮንካ ኢኻ። እምበር ዶ እቲ እግዚኣብሔር ዝበለኒ ክኸውን እዩ ስለ ትብል እዩ። እምነትካ ስለ ዝናጋዕ ዘሎ፣ ስለ ዝንቀሳቐስ፣ ስለ ዝነቓነቕ ዘሎ እዩ። እምበር እግዚኣብሔር ኢሉ ዝገብር ኣምላኽ እዩ። ኢየሱስ ጎይታ እዩ። ብርግጽ ከም ንጭብጦ ርግጸኛታት እንድሕሪ ኮይንና ግን፣ እቲ ምጽብባይና ኣሰልቻዊ ኣይክኸውንን እዩ። ኣሜን። ካልእ ንምጽባይ ኣሰልቻዊ ዝገብሮ ነገር እንታይ እዩ እንድሕር ኢልና፣ ስምዑኒ ጽቡቅ ጌርኩም፣ ሎሚ ዓቕሊ ዘይብልኩም ዓቕሊ ተማሂርኩም ክትኸዱ ኢኹም። ተጸበዩ ተባሂልኩም ምጽባይ በቃ ኣቢኹም ዘለኹም፣ ሎሚ እግዚኣብሔር በዚ ቃል ገይሩ ከረጋግኣኩም እዩ። እቲ ንጽበዮ ነገር ካብ ቁጽጽርና ወጻኢ ስለ ዝኾነ እዩ ካልእ ንምጽባይ ኣሰልቻዊ ዝገብሮ ነገር። ሰሚዕኹም ኣለኹም? ባዕልና በዕዳውና ክንገብሮ ንኽእል ተንኸውን ምተጸበና ይመስለኩም? እቲ ንጽበዮ ነገር ግን ካብ ቁጽጽርና ወጻኢ ስለ ዝኾነ፣ ነቲ ናይ ምጽባይ ግዜ ክነንውሖ ኮነ ክነሕጽሮ ስለ ዘይንኽእል፣ እዚ ንምጽባይ ኣሰልቻዊ ይገብሮ ማለት እዩ። ኣብዚ ሒዝናዮ ዘለና ክፍሊ፣ ነቲ የሱስ ዝበሎ ቃል እንድሕር ኣስተብሂልናሉ፣ እቶም ንጎይትኦም ካብ መርዓ ክሳዕ ዝምለስ ዝጽበዩ ባሮቱ፣ ንጎይትኦም ክጸባበይዎ ከሎ፣ ብርግጽ ናብ ቤቱ ከም ዝምለስ ኣሚኖም እዮም ዝጽበይዎ። ሓቀይ ዶ? እዚኦም ንጎይትኦም ዝጽበዩ ባሮትሲ፣ ጎይትኦም ብርግጽ ከም ዝምለስ ኣሚኖም እዮም። ንጎይትኦም ክጸባበይዎ ከለዉ፣ ብርግጽ ናብ ቤቱ ከም ዝምለስ ኣሚኖም እዮም። እዚ ኸኣ ሓይሊ ይህቦም ማለት እዩ። መዓስ ከም ዝመጽእ ጥራይ እዮም ዘይፈልጡ እምበር፣ ከም ዝምለስ ግን ምንም ጥርጥር የብሎምን። ስለዚ እዞም ሰባት ንጎይትኦም ክጸባበይዎ ከለዉ፣ ከም ዝምለስ ኣሚኖም ስለ ዝጸባበይዎ፣ እዚ ነቶም ዝጸባበዩ ባሮት ንኽጽበዩ ሙሉእ ሓይሊ ይኾኖም ማለት እዩ። እዞም ሰባት ነቒሖም ንጎይትኦም ክጸባበይዎ ሓይሊ ዝኾኖም እንታይ እንድሕር ኢልና፣ ጎይትኦም ብርግጽ ከም ዝምለስ ምፍላጦም እዩ። ኣሜን ዶ? ብርግጽ እቲ እግዚኣብሔር ዝበለካ ከም ዝኸውን እንድሕር ኣሚንካ፣ ዘይትጽበየሉ ምኽንያት የብልካ። ንእግዚኣብሔር ግዜ ኣይትውስነሉን ኢኻ ሽዑ። ኣብ ልዕሊ እግዚኣብሔር ኣይተንጸርጽርን ኢኻ ሽዑ። ክብሪ ንጎይታ ይኹን። እቲ ተስፋ ምቑራጽ፣ ምሕላል፣ ምሕራቕ፣ ምድቃስ፣ እዚኦም ኩሎም ኣብ ምጽባይ እዮም ጎሊሖም ዝረኣዩ። ኣይኮነን ድዩ ቅዱሳን? እቲ ሓቀኛ መንነትና ዝፍለጥን ማንነትና ዝስራሕን ኣብ ምጽባይ እዩ። ሓቂ ዶ ሓሶት? እዞም ባሮት ሙሉእ መዓልቲ ከገልግሉ ውዒሎም እንደገና ኸኣ ክጽበዩ ከሎ ከቢድ እዩ። ግን እቲ ምጽባዮም ከንቱ ምጽባይ ከም ዘይኮነ ስለ ዝፈልጡ፣ እቲ ምጽባይ ዓስቢ ከም ዘለዎ ስለ ዝፈልጡ ክሳብ መወዳእታ ይጸባበዩ ማለት እዩ። ምጽባይካ ዓስቢ ከም ዘለዎ ትፈልጥ እንድሕር ኮይንካ ንኽትጽበይ ጸገም የብልካን፣ ዘሕውኽ ነገር የብልካን። ስለምንታይ ጠጥሒሶም ንዘይከዱ ብዘየገድስ፣ እግዚኣብሔር ካብ እስር ቤት ናብ ፕራይም ሚኒስተር ንኽቕይር ሰከንድ ኣይወስደሉን እዩ። ክብሪ ንጎይታ ይኹን። እቶም ዝሓለፉኻ ዝመስሉ ሲ ንዕኦም ቀዲምካ ጎይታኦም ክገብረካስ እግዚኣብሔር ይከኣል እዩ። እንታይ ዶ ዝሰኣኖ እዩ እግዚኣብሔር? እግዚኣብሔር ዶ ቅደም እዩ? ስለዚ ተጸበይ ተሉካስ ምጽባይ እቲ ዝበለጸ ነገር እዩ። እታ መጺኡ ኳሕኳሕ ምስ ኣበለ እሞ ብኡ ብኡ ዝኸፍትሉ ባርያ ምሰሉ ዝብል ቃል እንታይ እዩ ዘረጋግጸልና እንድሕር ኢልና፣ እቲ ትጽቢቶም ከንቱ ከም ዘይኮነ እዩ ዘረጋግጸልና። ኣሜን። መጺኡ ኳሕኳሕ ምስ ኣበለ እሞ ብኡ ብኡ ዝኸፍትሉ ባርያ ምሰሉ ክብል ከሎ እንታይ እዩ ዘረጋግጸልና? እቲ ትጽቢቶም ሲ ከንቱ ከም ዘይኮነ እዩ ዘረጋግጸልና። ስለዚ እንድሕር ተጸቢና ተዓወትቲ ከም ንኸውን እዩ እዚ ክፍሊ ዝምህረና። ሽሕ እኳ ምጽባይ ኣህላኽን ኣድካምን እንተኾነ፣ ተጸቢኻ ከም ዘይትኸስር ፈሊጥካ ክትጽበይ ከለኻ ግን መኽሰብ ኣለዎ። ኣሜን ኣሜን። ክደግመልኩም ዶ? ሽሕ እኳ ምጽባይ ኣህላኽን ኣድካምን እንተኾነ፣ ተጸቢኻ ከም ዘይትኸስር ፈሊጥካ ክትጸባበይ ከለኻ ግን መኽሰብ ኣለዎ። ኣሜን። መኽሰብ እዩ። ዝበለጸ ነገር ካብ ጎይታ ንምቕባል ምጽባይ ቁልፊ ነገር እያ። ኢየሱስ ጎይታ እዩ። ዝበለጸ ነገር እንድሕር ትደልዩ ኮይንኩም ክትጽበዩ ኣለኩም። ኣብ ዝኾነ ዝበለጸ ነገር፣ ብሉጽ ነገር ክትረኽቡ እንድሕር ኮይንኩም ግዜ ስለ ዝወስድ ክትጽበዩ ኣለኩም ማለት እዩ። 37 38 ከምዚ ይብል፣ እቶም ጎይትኦም ክመጽእ ከሎ ነቒሖም ዝረኽቦም ባሮቱ እቲኦም ብፁዓን እዮም። ተዓጢቑ ኣብ መኣዲ ከም ዘቐምጦም ቀሪቡን ከም ዘገልግሎም ብሓቂ እብለኩም ኣለኹ። ኣብ ካልኣይቲ ወይ ሳልሰይቲ ህልዋ ለይቲ መጺኡ ከምዚ ተረኸቦም እቶም ባሮቱ እቲኣቶም እንታይ ኢሉ? ብፁዓን እዮም ኢሉ። የሱስ እንታይ ኢሉ? እቶም ጎይትኦም ክመጽእ ከሎ ነቒሖም ዝረኽቦም ባሮቱ እቲኦም ብፁዓን እዮም ኢሉ። ነቒሖም ዝረኽቦም ኢሉ ክዛረብ ከሎ፣ ሕጂ እውን ክነስተብህለሉ ዘለና ዘይነቅሕ ሰብ፣ ዘይነቕሑ ሰባት ከም ዘለዉ እውን እዩ ዝነግረና ዘሎ። እዝኒ ዘላቶ ይስማዕ። ነቒሖም ዝረኽቦም ባሮቱ ክብል ከሎ ዝድቅሱ እውን ኣለዉ ማለት እዩ። ዘይነቕሑ እውን ከም ዘለዉ እዩ እዚ ክፍሊ እዚ ዘመላኸተና ዘሎ። ጎይታ ነቒሖም ዝረኽቦም ባሮቱ ክብል ከሎ ሙሉእ ለይቲ ፈጢጦም ክጽበይዎ ማለት ኣይኮነን። ነቒሖም ዝብል ቃል ዕላምኦም ከይሰሓቱ ወይ ሓላፍነቶም ከይዘንግዑ ብንቕሓት ምጽባይ ማለት እዩ። ኣሜን ኣሜን። ሕጂ እውን ነተን 10 ደናግል ከም ኣብነት እንድሕር ወሲድናየን፣ ኩላተን ኣብ ምጽብባይ ከለዋ ተታኺሰን ወይ ደቂሰን። ዋላ እኳ ምስተን ዘይተዳለዋ እንተደቀሳ፣ ጽቡቅ ጌርኩም ስምዑኒ። ዋላ እኳ ምስተን ዘይተዳለዋ እንተደቀሳ፣ መርዓዊ ከም ዝመጸ ምስ ተሓበራ ግን ተዳልየን ዝጸንሓ ተቐላጢፈን መብራህተን ኣብሪሐን ነቲ መርዓዊ ተቐቢለንኦ እየን። እቲ መርዓዊ መጺኡ ኣሎ፣ ትቕበሎ ውጻ ዝብል ድምጺ ከምቲ ማዕጾ ምኹሕኳሕ እዩ። ሰሚዕኹም ኣለኹም? ማዕጾ ክኹሕኳሕ ከሎ በተክ ኢልካ፣ እዚኣ ትግርኛ ጽብቕቲ ምሽ? ማዕጾ ኳሕኳሕ ክብል ከሎ በተክ ኢልካ ትትስእ ማለት። ሃሌሉያ። ማዕጾ ምኹሕኳሕን መርዓዊ መጺኡ ዝብል ድምጽን ሓደ እዩ ቅዱሳን። በተክ ኢልካ ትትስእ እንድሕር ኮይንካ፣ ዕጡቕ እንድሕር ኮይንካ፣ ደርገፍገፍ ኣይትብልን ኢኻ። ክብሪ ንጎይታ ይኹን። ነተን ዘይተዳለዋ ክንርኢ ከለና፣ ክሳዕ እቲ ናይ መወዳእታ ደቓይቕ ምስተን ለባማት ነይረን። ኣሜን ዶ? ነተን ዘይተዳለዋ ክንርእየን ከለና፣ ክሳዕ እቲ ናይ መወዳእታ ደቓይቕ ምስተን ለባማት ነይረን። ነቲ ኣቐዲመን ክገብርኦ ዝግባእ ምድላው ኣቐዲመን ገይረን ብዘይ ምጽንሐን ማዕጾ ክዕጸወን ከሎ ንርኢ። ያው በዓል ኢዮባ ጽቡቅ ገይሮም ከብርህዎ ምስ ተገብኦም ኣብ ግሪክ እናተቐመጡ፣ እዚ ናይ ግሪክ ቋንቋ ኣይነግሩናን እዮም፣ ግን በዓል ንሕና ካብ ኣሜሪካ ኮይና ክንነግረኩም እምበር፣ ነቒሖም ዝብል ቃል ብግሪክ ግሪጎሪዮ ይብል ማለት እዩ። ግሪጎሪዮ ዝብል ትርጉም ኣለዎ፣ ጸሓፈልና ኢዮባ። ትርጉሙ ኸ እንታይ ማለት እዩ? ንቑሕ ማለት እዩ። ማለት ብቕንፍ ብለይቲ ንቑሕ ማለት እዩ። ኩሉ ግዜ ንቑሕ ማለት እዩ። ቀትሪ ንቑሕ ኢኻ፣ ለይቲ እውን ንቑሕ ማለት እዩ። ኩሉ ግዜ ድሉው ዝብል ትርጉም ኣለዎ። ኩሉ ግዜ ንቑሕ ምዃን ዝብል ትርጉም ኣለዎ። ነቒሕካ ምጽናሕ ዝብል ትርጉም ኣለዎ። ጥንቁቕ ምዃን ዝብል ትርጉም ኣለዎ። ስለዚ ነቒሖም ክብል ከሎ ስርሖም ፈሊጦም ተዳልዮም ዝጸንሑ፣ ነቲ ክገብርዎ ዘለዎም ነገራት እናገበሩ ዝጸባበዩ ማለት እዩ። ጎይታ ካብቶም ዝነቕሑ ይግበረና። ኣሜን። ካብቶም ጎይታ ብፁዓን ዝብሎም ክንከውን ጎይታ ይደግፈና። ባዕልና ኢና ክንነቅሕ ዘሎና። ባዕልኻ ኢኻ ትነቅሕ። ጎይታ ከንቅሓካ፣ ኣንቅሓኒ ገለ ኣይትብልና፣ ባዕልኻ ኢኻ ትነቅሕ ዘለካ። መጽሓፍ ቅዱስ እንታይ ይብለና? ስለዚ ኸኣ እንታ ደቂስካ ዘለኻ ንቓሕ እሞ ካብ ሙታት ተንስእ፣ ክርስቶስ ከኣ ከብርሃልካ እዩ ዝብል ኣብ ኤፌሶን 5:14። ንቓሕ፣ ደቂስካ ዘለኻ ንቓሕ፣ ባዕልኻ ኢኻ ትነቅሕ። ዘለኻዮ ዘመን ምስ ፈለጥካ ትነቅሕ። ኣካይዳኻ እሞ ትምርምር፣ ደሓር ትነቅሕ። ዋው፣ እዚ ዝኸዶ ዘለኹ ሲ ናበይ ዝወስደኒ ኢልካ ጠጠው ኢልካ ክትሓስብ ምስ ጀመርካ፣ ካብቲ ድቃስካ ትበራበር ማለት እዩ። የስ፣ ውሳኔ እዩ። ስለዚ ምንቃሕ ናተይን ናታትኩምን ጉዳይ እዩ። ደቂስና ዘለና ጎይታ ሎሚ፣ መቼም መንፈስ ቅዱስ ለዋህ እንድዩ፣ ብመንፈሱ ገይሩ የንቅሓና። ኣሜን። ምስ ኣንቅሓና ግን መሊስና ኣይንደቅስ። ጎይታ ነየኖት እዩ ተዓጢቑ ኣብ መዓዲ ተቐሚጡ ቀሪቡን ዘገልግሎም እንድሕር ኢልና፣ ነቶም ዝነቕሑ፣ ነቶም ነቒሖም ዝረኽቦም ባሮት እዩ። ንኹሉ ይኮነን ጎይታ ዘገልግሎ። ነቶም ነቒሖም ዝጸንሑ፣ ዕዮኦም ፈሊጦም ዝዓዩ፣ ስርሖም ፈሊጦም ስርሖም ዝገብሩ፣ ዕላምኦም ከይሰሓቱ በቲ እግዚኣብሔር ኣብ ውሽጦም ዘቐመጦም ነገር ዝመርሖም እናኸዱ እናገልገሉ ዝነብሩ ንኦም እዩ ጎይታ ተሲኡ ዘገልግሎም። ስለዚ ቅድሚ ጎይታ ከገልግለና ምድላይና ስምዑ ጽቡቅ ጌርኩም። ክርስትያን ንጎይታ ከምዚ በቃ ኣገልጋልና ክኸውን ኢና ንደልዮ። ኖ፣ ኣብ ምድሪ ከሎ ኣገልጊሉና እዩ። ሕጂ ብ ሰማይ ዘሎ ንሕና ኢና ክነገልግሎ ዘለና። ቅድሚ ጎይታ ከገልግለና ምድላይና ንሕና ንዕኡ ክነገልግሎ ይግባእ እዩ። ኣሜን ዶ? ምስ ኣገልገልናዮ፣ ኣገልግለና ካይበልናዮ ባዕሉ ከገልግለና እዩ። ኣሜን ዶ? ኣብ ህይወት ኣነ ብዙሕ ይርኢ ኣለኹ። ማለትሲ ንጎይታ ክተገልግል ከለኻ ኣይተሓፍርን ኢኻ፣ ባዕሉ እዩ ዘገልግለካ። ከመይ ከመይ ገይሩ ዘረኻኽበሉ፣ ከመይ ገይሩ ምስ ሰብ የራኽበካ፣ ከመይ ገይሩ ይባርኸካ፣ ከመይ ገይሩ ስራሕካ ሰላም ገብሮ፣ ኣብ ኩሉ ባዕሉ እዩ ዘገልግለካ ጎይታ። ንዑ ክተገልግሎ ከለኻ፣ ንዑ ክትውፈይ ከለኻ፣ ሓሳቡ ክተገልግል ከለኻ። ኣብዚ ጎይታ ካብ ካልኣይቲ ወይ ሳልሰይቲ ህልዋ ለይቲ መጺኡ ከም ዝተረኸቦም፣ እቶም ባሮት እዮም ብፁዓን እዮም ክብል ከሎ እንታይ ማለት እዩ? ቀጻልነት ዘለዎ ህይወት ተሃለዎም ማለት እዩ። ከምዚ ንሕና ንገብሮ ዘለና ማለት እዩ። እዚ ሳልሳይ ዓመትና ኢና ንኸይድ ዘለና። ክሳዕ ክንደይ በቃ ቀጻልነት ኣለና ኣብቲ ንገብሮ ነገራት። ሎሚ ተሲእኻ ትጽሊ፣ ጽባሕካ ደቂስካ ትሓድር ተኾይንካሲ ኣብ ህይወትካ ቀጻልነት የለን ማለት እዩ። ስለዚ ኮንሲስተንስ ዝኾነ ህይወት ክህልወና ከም ዘለዎ እዩ እዚ ክፍሊ ዝምህረና። ኣሜን። ኣብ ካልኣይቲ ወይስ ኣብ ሳልሰይቲ ህልዋ ለይቲ መጺኡ ከም ዝተረኸቦ ማለት፣ ኣብታ ቀዳመይቲ ህልዋ መጺኡ ከይደቀሱ ረኺብዎም ኣሎ። ኣብ ካልኣይቲ መጺኡ፣ ኣብ ሳልሰይቲ መጺኡ ድማ ከምኡ እንድሕር ንቑሓት ኮይኖም፣ ኩሉ ግዜ ዕላምኦም ዘይስሕቱ እንድሕር ኮይኖም፣ ሃሌሉያ፣ ጎይታ ነዞም ባሮት እዚኣቶም የገልግሎም፣ ብፁዓን ይብሎም። ክብሪ ንጎይታ ይኹን። እቲ ኣብ ካልኣይቲ ወይስ ኣብ ሳልሰይቲ ህልዋ ለይቲ መጺኡ ዝብል ቃል ብናይ እስራኤላውያን ሰዓት ኣቆጻጽራ እዩ። ኣብ እስራኤል እቲ ለይቲ፣ ኣብ እቲ ለይቲ ሙሉእ መዓልቲ ብሰዓታት ዝተመቕለ እዩ፣ ግን እቲ ለይቲ ግን ኣብ ኣርባዕተ ዝተመቕለ እዩ። እታ ቀዳመይቲ ሕልዋ መዓስ እያ ትጅምር እንድሕር ኢልና፣ ካብ ሰዓት 6 ክሳብ ሰዓት 9 ናይ ድሕር ሰዓት እያ ትጅምር። እታ ካልኣይቲ ህልዋ ድማ ካብ ሰዓት 9 ክሳብ ፍርቂ ለይቲ ዘሎ ሰዓት ማለት እዩ። እታ ሳልሰይቲ ህልዋ ድማ ካብ ፍርቂ ለይቲ ክሳብ ሰዓት 3 ናይ ለይቲ ዘሎ ማለት እዩ። እታ ራብዐይቲ ህልዋ ድማ ካብ ሰዓት 3 ናይ ለይቲ ክሳዕ ሰዓት 6 ናይ ንግሆ ዘሎ ግዜ ማለት እዩ። ስለዚ የሱስ ኣብ ካልኣይቲ ወይስ ኣብ ሳልሰይቲ ህልዋ ለይቲ መጺኡ ከም ዝተረኸቦም ክብል ከሎ፣ ካብ ሰዓት 9 ናይ ምሸት ጀሚሩ ክሳዕ ሰዓት 3 ናይ ለይቲ ኣብ ዘሎ ሰዓት፣ ኣብ ዝኾነ ሰዓት መጺኡ ነቂሑ እንተረኸቦም ማለት እዩ። ኣሜን። ኣብዚ ጎይታ ነቶም ናቱ ክምህሮም ዝደልዮ ነገር እንታይ እዩ እንድሕር ኢልና፣ ብዛዕባ ምጽባይን ብዛዕባ ድልውነትን ወይ ምድላውን እዩ። ኣብ ዝኾነ ሰዓት ንዝኾነ ነገር ድልዋት ክንከውን ከም ዘለና እዩ እዚ ክፍሊ እዚ ዝምህረና። 39:40፣ ግናኸ እዚ ፍለጡ፣ በዓል ቤት ነታ ሰራቒ ዝመጻላ ግዜ እንተ ዝፈልጣስ ምነቕሐ፣ ቤቱ ክትኳዓት ኮላ እውን ስቕ ኣይምበለን ነይሩ። ንስኻትኩም ድማ ወዲ ሰብ ብዘይሓሰብኩሞ ግዜ ክመጽእ እሞ እተዳለኹም ኩኑ። ኣብዚ ጎይታ እንታይ እዩ ዝብል ዘሎ? በዓል ቤት ሰራቒ ክመጽእ ከም ዝኽእል ኣይፈልጥን ኣይኮነን ዝብል ዘሎ። እዚ ክርድኣና ኣለዎ። ኣብዚ ጎይታ በዓል ቤት ዋና ገዛ ሰራቒ ዝበሃል ከም ዘሎ፣ ሰራቒ ክመጽእ ከም ዝኽእል ኣይፈልጥን ኣይኮነን ዝብል ዘሎ። እዚ ኣፍልጦ ኣለዎ። እዚ ዋና ገዛ ወይ በዓል ቤት ሓደ ዘይፈልጦ ነገር እንታይ እዩ? እቲ ሰራቒ ዝመጻላ ሰዓት ጥራይ እዩ ዘይፈልጣ። እምበእር ሰራቒ ከም ዘሎን ክሰርቕ ኩሉ ግዜ ምቹእ ግዜ ከም ዝጸባበ ይፈልጥ እዩ። እቲ ሰራቒ ዝመጻሉ ሰዓት ፍሉጥ ብዘይምዃኑ እዩ ቤቱ ዝስረቕ። ንሱ ጥራይ ዘይኮነስ ቤቱ ንኸይስረቕ ሰራቒ ከም ዘሎ እንዳፈለጠ ቤቱ ንኸይስረቕ ዝገበሮ ነገር ብዘይምህላው እዩ ቤቱ ዝስረቕ ዘሎ። ኣይኮነን ድዩ? ሰራቒ ይመጽእ ኣለኹ ኣይመጽእን እየ። ሰራቒሲ ይመጽእ ኣለኹ እናበለ ኣይመጽእን እዩ። ይመጽእ ኣለኹ ኢሉ ኣዋጅ እናነፍሐሲ ኣይመጽእን እዩ። ምኽንያቱም ሰራቒ ስለ ዝኾነ ማለት እዩ። እቲ ዋና ገዛ ገዝኡ ከይስረቕ እንድሕር ደልዩ፣ ገዝኡ መታን ከይስረቕ ብዙሕ ነገር ክገብር ይኽእል እዩ። ኣይኮነን ድዩ ቅዱሳነይ? እቲ ሰራቒ ዝመጻሉ ሰዓት ዘይምፍላጡ ምኽንያት ክኸውን ኣይክእልን እዩ። ስምዑ እንዶ፣ ጎይታ መዓስ ከም ዝምለስ በቃ ኣይፈልጥን ኢልካ ትዛነ እንድሕር ኣለኻ ጌጋ እዩ። ማለትሲ ከም ዝመጽእ ፈሊጥካ ኢኻ ክትዳሎ ጎይታ ነጊሩካ እምበር ብዛዕባ መዓስ ይመጽእ ንዓኻ ዝምልከት ጉዳይ ኣይኮነን። ብድንገት እንድሕር ኮይኑካ ከምዞም ዓለማውያን ናትካ ጉዳይ ናይ ጎይታ ጉዳይ ኣይኮነን። ኣይኮነን ድዩ ቅዱሳን? ከምኡ እዩ ዝብል ዘሎ ኣብዚ። እቲ ሰራቒ ዝመጻሉ ሰዓት ዘይምፍላጥ ምኽንያት ክኸውን ኣይክእልን እዩ። ክመጽእ እንድሕር ምዃኑ ፈሊጥካ ቤትካ ከይስረቕ ኣቐዲምካ ክትገብሮ ዘለካ ነገር ክትገብር ናትካ ጉዳይ እዩ። ቅድሚ ምድላዋት እንተ ዘይጌርካ ግድን እዩ ሳዕቤን ናይቲ ቅድመ ምድላዋት ዘይምግባርካ ክትከፍል። ኣይኮነን ድዩ ቅዱሳን? ጎይታ ከምኡ እዩ ዝብል ዘሎ። ስለዚ ጎይታ ብተመሳሳሊ ንነፍሲ ወከፍና እንታይ እዩ ዝብለና ዘሎ? ወዲ ሰብ ዝመጽኣሉ ሰዓት ከምቲ እቲ ሰራቒ ዝመጽኣሉ ሰዓት ፍሉጥ ዘይኮነ ከምኡ እዩ። ኢግኖራንስ እወ። የስ እዮባ። ከም ዝመጽእ ምፍላጥ ጥራይ እኹል ስለ ዘይኮነ፣ ብዘይሓሰብናዮ ግዜ ከም ዝመጽእ ፈሊጥና ኣቐዲምና ተዳሊና ክንጽበዮ ኣሎና። ጎይታ እውን መታን ክንዳሎ ስለ ዝደለየና እዩ እተዳለኹም ኩኑ ኢሉና። ኣሜን ዶ? ተዳሎ እናበለካ ጎይታሲ ዘይምድላውሲ ዘሕዝን ዶ ኣይኮነን? ነግረኩም ኣለኹ፣ ሎም መዓልቲ ኣብ ክንዲ ኢየሱስ ኮይነ ነግረኩም ኣለኹ። ጎይታ ስለ ህይወትና ተሓታቲ ይኮነን። ደጊመ ክዛረብ እየ። ጎይታ ስለ ህይወትካ፣ ስለ ህይወትኪ ተሓታቲ ይኮነን። ንሱ ብወገኑ ነቲ ክሰርሖ ዘለዎ ነገር ሰሪሑ ይወዲ እዩ። ተፈጸመ ኢሉ ንኹሉ ፈጺምዎ ኣሎ። እቲ ተሪፉ ዘሎ ናትና ግደ እዩ። ከምቲ ንሱ ስርሑ ወዲኡ ኣብ የማን ኣቦ ተቐሚጡ ዘሎ፣ ንሕና እውን ነቲ ጎይታ ዝሃበና ዕዮ ፈጺምና ካብዛ ምድሪ ናብ ጎይታ ንኸይድ፣ ነቒሕና ነቲ ክንገብሮ ዘለና እንዳገበርና ንጎይታ እናተጸባበና ክንነብር ይግብኣና እዩ። ኣሜን። ካብ 41 ክሳብ 46 ከምዚ ይብል። ጴጥሮስ ከኣ፣ "ጎይታይ፣ እዚ ምስላ እዚስ ንዓና ዲኻ እትብሎ ዘለኻ ወይስ ንኹሉ ኢኻ?" በሎ። ጎይታ ከኣ በለ፣ "እቲ እሙንን ኣስተውዓልን መጋቢ ቀለቦም በብጊዜኡ ዝህቦም ጎይትኡ ኣብ ስድራ ቤት ዝሸሞስ መን እዩ? እቲ ጎይትኡ ክመጽእ ከሎ ከምዚ እናገበረ ዝጸንሖ ባርያ ብፁዕ እዩ። ኣብ ብዘሎ ጥሪቱ ከም ዝሸሞ ብሓቂ እብለኩም ኣለኹ። እቲ ባርያ ብልቡ ምእታው ጎይትኡ ይድንጉዩ እንተበለ ግና፣ ምግራፍ እቶም ገላውን ኣግራድን ምብላዕን ምስታይን ምስካርን ይጅምር። ጎይታ እቲ ባርያ እቲ ንሱ ብዘይተጸበያ መዓልቲ ብዘይፈለጣ ሰዓት ክመጽእ ቆራሪጹ ኸኣ ጊዲኡ ምስቶም ዘይኣምኑ ክገብሮ እዩ" ኢሉ። ዘገርም ነገር እዩ። ከም ልምዲ እንታይ ዝብል ኣበሃል ኣለና? ነፍሲ ወከፍና ንብሎ እዩ። ኣነ እውን ኩሉ ግዜ ዝብሎ እዩ። መጽሓፍ ቅዱስ ንትምህርትና እዩ ዝተጻሕፈ ገለ ኢና ንብል። መጽሓፍ ቅዱስ ንኣመንቲ እዩ ዝተጻሒፉ ንብል ኢና። ግን ክነንብቦ ከለና ንዓና ከም ዘይምልከተና ጌርና ኢና ነንብቦ። ኣይገርመኩምን? ብጣዕሚ እዩ ዘሕዝን። ነዚ መጽሓፍ ቅዱስ መጽናዕቲ ካብ ንጅምሮ ጀሚሩ ግን ኣነ ነዚ መጽሓፍ ቅዱስ ዝጥምተሉ ዓይነት ኣጠማምታ ፍጹም እዩ ተቐይሩ። ሎሚ እግዚኣብሄር እዚ ቃል እዚ ንነፍሲ ወከፍና ይዛረበና ከም ዘሎ ፈሊጥና ብምስትውዓል ክንሰምዕን በቃ ከምቲ ዓንቶይ፣ በቃ ፊለ ሓወይ ልበይ ተንኪፍዎ ማለት፣ እዮብ እናተዛረበስ ንሱ ልቡ ተተንኪፉስ በቃ ንብዓት መፂኒ ኢሉ። እና ክሳዕ ክንደይ ንቓል ኣምላኽ ሰንሲቲቭ ከም ዝኾነ ርኤ ተሓጒሰ ንእግዚኣብሔር ካ ባሪኸዮ። ከምዚ ዓይነት ልቢ ይሃበና። ኣሜን ዶ? መጽሓፍ ቅዱስ ነጊሩና፣ ዓይኒ ካብ ምርኣይ እዝኒ ካብ ምስማዕ ኣይመልእን ኢሉ ኣሎ። ዋላ 5 ዓመት ነዚ ባይብል ስታዲ ተጽናዕኻ፣ ዋላ 5 ዓመት ተተዛረብና ትርጉም የብሉን። ነቲ ንሰምዖ ነገር ተቐቢልና በቲ ዝሰማዕናዮ ክንነብር ተዘይክኢልና፣ ክንምለስ ተዘይክኢልና፣ ጎይታ ዝብሎ ወይ ድማ ዘመሓላልፎ መልእኽቲ እንድሕር ዘይረኺብናዮ ትርጉም የብሉን። ጎይታ ንስኻትኩም ኢሉ እናተዛረበ ጴጥሮስ እንታይ ኢሉ ንየሱስ ሓቲትዎ? እዚ ምስላ እዚስ ንዓና ዲኻ እትብሎ ዘለኻ ወይስ ንኹሉ ኢኻ ኢሉ ሓቲትዎ። ዘገርም እኮ እዩ። ገሊና ከምኡ ኢና፣ እዚ ኣይምልከተናን ኢና ንብል። በቃ ድሒነ ኣለኹ፣ በቃ ጽቡቕ ኣለኹ፣ ኣይምልከተንን እዩ ገለ ኢና ንብል። ኖ፣ ጎይታ ንዓኻ እዩ ይዛረብ ዘሎ ሎም መዓልቲ። ብዝኾነ ጎይታ ነቲ ብጴጥሮስ ዝተሓተቶ ክምልስ ከሎ ሕቶ ብምሕታት እዩ ነቲ ዝተሓቶ ሕቶ ክምልስ ጀሚሩ። ጎይታ ኸዓ በለ፣ እቲ እሙንን ኣስተውዓሊ መጋቢ ቀለቦም በብግዜኡ ክህቦም ጎይቱ ኣብ ስድራ ቤቱ ዝሸሞስ መን እዩ ኢሉ ሕቶ እዩ። ኣብዚ ጎይታ ብዛዕባ እሙንነት እዩ ዝዛረብ ዘሎ ቅዱሳን። እቲ እሙንን ኣስተውዓልን ክብል ከሎ ብዛዕባ ሓላፍነት፣ ብዛዕባ ግቡእኻ ምፍላጥ እዩ ዝዛረብ ዘሎ። ኣሜን ዶ? ሎምስ ክንደይ ኖት ኢና ግቡእና ፈሊጥና፣ ነቲ ክንገብሮ ዘለና ፈሊጥና ከምቲ ጎይታ ዝደለየና ንመላለስ ዘለና ክንደይ ኖት ኢና? ጎይታ ኣብ ስድራ ቤቱ ዝሸሞስ መን እዩ ክብል ከሎ ንናይ ጴጥሮስ ሕቶ እዩ ዝምልስ ዘሎ። ኣብ ቤትካ ትሾሞ እሙን ንዝኾነ ሰብ እዩ ኣይኮነን? ኣሜን ኣሜን። ኣለኹም ዶ? ኣብ ቤትካ ሲ ሓደ ሰራቒ ኣይትሾሞን ኢኻ። ሓደ ኣጭበርባሪ ኣይትሾሞን ኢኻ። እሙን ኢልካ ተሓስቦ ጥራይ ኢኻ ትሾሞ። ስለዚ ኣነ ኸዓ ንኣኻትኩም እየ ሸይመኩም ዘለኹ እዩ ዝብል ዘሎ። ብተዘዋዋሪ ንኣኻትኩም እየ ዝዛረብ ዘለኹ ማለት እዩ። እቲ ጎይትኡ ክመጽእ ከሎ ከምዚ እናገበረ ዝጸንሖ ባርያ ብፁዕ እዩ። ኣብ ዘሎ ጥሪት ከም ዝሾሞ ብሓቂ እብለኩም ኣለኹ ኢሉ ኣብ 43 44። እቲ ጎይትኡ ክመጽእ ከሎ ከምዚ እናገበረ ዝጸንሖ ባርያ ብፁዕ እዩ ክብል ከሎ እንታይ ማለት እዩ? ነቲ ዝተዋህቦ ስራሕ ብእሙንነት እናገበረ ጸንሐ ማለት እዩ። ነቲ ብእሙንነት ነቲ ዝተዋህቦ እዮ እናገበረ ጸንሕ ባርያ ጎይትኡ ክመጽእ ከሎ እንታይ ይገብሮ? ኣብ ብዘሎ ጥሪቱ ይሾሞ። ኣብ ቤቱ እንድዩ ነይሩ ሸይምዎ ነይሩ። ከምቲ ዮሴፍ ንእሽተይ ስራሕ ሂብዎ ምሽ ጶጢፋራ? ጶጢፋራ ሲ ንዮሴፍ ንእሽተይ ስራሕ ሂብዎ። ደሓር ተረኣዮ ዮሴፍ በቃ ኢዱ፣ በቃ ናይ ዮሴፍ ኢድ ዝሓለፈቶ ብምሉእ ከም ዝባረኽ ምስ ረኣየ ሲ ኩሉ ኣሕሊፉ ሂብዎ። ኣብ ኩሉ ንብረቱ ሸይምዎ። ጎይታ ኸዓ ተመሳሳሊ ከምኡ እዩ ዝብል። ብንእሽተይ ይርእየና እሞ ክሳዕ ክንደይ እሙናት ኢና ይመሜና እሞ ድሓር ኣብ ዝዓበየ ነገር የእትወና ማለት እዩ። መብዛሕትኤና ዓቢ ነገር ኢና ንደሊ። ነቲ ንእሽተይ ነገር እሙን ዘይኮንካሲ ዓቢ ነገር ክትጽበ ይስእልካ ዘይሕሰብ ነገር እዩ። በቲ ዝተዋህበና እሙናት ንኹን። በታ ዝተዋህበና፣ በታ ንእሽተይ ነገር እሙናት ንኹን። ብንእሽተይ እሙን ዝኾነ ኣብ ብዙሕ ይሽየም እዩ ዝብል መጽሓፍ ቅዱስ። ኣብዚ እንታይ ኢና ንርኢ? እቲ ጎይትኦም ነቲ ክገብርዎ ዘለዎም ነገር ነጊሩ፣ ብርግጽ ክሰርሕዎ እዮም ኢሉ ኣብ ንብረቱ ኣሚንዎም ነቲ ስራሕ ንዕኦም ሓዲጉ ከም ዝኸደ እዩ ኣብዚ ክፍሊ ንርኢ ዘሎና። እቶም ባሮቱ ኣብ ቅድሚ እቲ ጎይትኦም ኣይኮኑን ነቲ እዮ ዝዓዩ ዘሎ። ከምዚ ኣነ ንስኻትኩም ንዓዮ ዘለና ኣብ ቅድሚ ጎይታ ማለት ፊዚካሊ ጎይታ ምሳና የለን፣ ብመንፈሱ ምሳና ኣሎ፣ ግን ብኣካል ምሳና የለን። ኣብዚ እቲ ምሳሌ እውን ከምኡ እዩ። እቶም ባሮቱ ኣብ ቅድሚ እቲ ጎይትኦም ኣይኮነን ነቲ ዕዮ ዝዓይዎ። ብኸመይ ኢና ነዚ ንፈልጦ እንድሕር ኢልና፣ ሓደ ንሓደ ሰብ ኣብ ልዕሊ ሓደ ነገር ትሾሞ መታን ኣብ ክንዳኻ ኮይኑ ክዓይ እዩ። ኣይኮነን ዲ ቅዱሳነይ? እንድሕር ንስኻ ምስኡ ኣሎኻ፣ ንስኻ ባዕልኻ ነቲ ስራሕ ክተካይዶ ትኽእል ኢኻ ማለት እዩ። ብኻልኣይ ደረጃ ድማ ኣብ ቁጽሪ 43 ክነንብብ ኮልና ጎይትኡ ክመጽእ ከሎ ዝብል ቃል ነንብብ ኢና። ስለዚ እቲ ጎይትኡ ነቲ ባርያ እቲ ስራሑ ኣፍሊጥዎ ጥራህ ይኸይዱ። ነቲ ዝተዋህቦ ሓላፍነት ብግቡእ ክኣዮ ኣብቲ ባርያ እዩ ዝሕደግ። ብሳልሳይ ደረጃ እቲ ጎይታ ኣብ ከባቢኡ ስለ ዘየሎ እዩ ነቶም ጋላውኡ ኣግራዱን ዝገርፍን ኣብ ክንዲ ዝተዋህቦ እዮ ብእሙንነት ዝኣይ ኣብ ምብላዕን ምስታይን ምስካርን ዝኣቱ። ስለዚ ካብዚ ክፍሊ ንመሃሮ ነገር ሓደ ነገር እዩ። ንሱ ኸ እንታይ እዩ? ሓላፍነት ምስ ተሓታትነት ከም ዝወሃብ እዩ ኢና ንመሃር። ኣሜን። ሓላፍነት ምስ ተሓታትነት ከም ዝወሃብ እዩ ኣብዚ ክፍሊ ንመሃር። እቶም ሽመቶም ፈሊጦም ማለት ስርሖም ፈሊጦም ስርሖም እናገበሩ ዝጸንሑ ብሒደት ስለ ዝተኣመኑ ብብዙሕ ክሽየሙ ከለዉ፣ እቶም ሽመቶም ፈሊጦም ማለት ስርሖም ፈሊጦም ነቲ ክሰርሕዎ ዝግባእ ከይሰርሑ ዘይተባህልዎ ክገብሩ ዝጸንሑ ባሮት ሽመት ዘይኮነ መቕጻዕቲ ክቕበሉ ከም ዝኾነ እዩ እዚ ክፍሊ ዝምህረና። ካብ ጎይታ ክልተ ነገር ክንቅበል ኢና፣ ወይ ሹመት ወይ መቕጻዕቲ ክንቅበል ኢና። ካብዚ ኩላሕና ተማሂርና ንሓልፎ ዘሎና ነገር እንታይ እዩ እንድሕር ኢልና፣ ሕጂ እውን ክልቲኦም ዓይነት ባሮት ከም ዘለዉ ክንፈልጥ ኣለና፣ ኣብ ማእኸልና ማለት እዩ። ግቡኦም ፈሊጦም ንጎይታ ብእሙንነት ዘገልግልዎ ኣለዉ። ገሊኦም ድማ ነቲ ናይ ጎይታ ነገር ንጎኒ ኣቐምጥ ኣቢሎም ደድሕር ድሌት ልቦም ዝኸዱ ኣለዉ። ጎይታ ክንከውን ዝደልየና ከምቲ እሙንን ኣስተውዓልን መጋቢ እዩ። በቲ ጎይታ ዝኣመነና እሙናት እንተዘይኮይንና፣ ዘይእሙንነትና ኣብ ቅድሚ ጎይታ ክፈርደና እዩ። ቀጺሉ እንታይ ኢሉ? ካብ 47 ን48፣ እቲ ፍቓድ ጎይትኡ ፈሊጡ ዘይተዳለወ፣ ከምቲ ፍቓዱ እውን ዘይገበረ ባርያ ብዙሕ መግረፍቲ ክግረፍ እዩ። እቲ ከይፈለጠ ንመግረፍቲ ዝግብኦ ዝገበረ ግና ሒደት እዩ ዝግረፍ። ብዙሕ ንዝህብዎ ብዙሕ ይደልይዎ፣ ብዙሕ ንዘማዕቕብዎ ኸኣ ኣብዚሖም ይደልይዎ እዮም ኢሉ። ዘገርም ነገር እዩ። ኣብ ያዕቆብ ከምዚ ዝብል ቃል ኣሎ። ኣብ ያዕቆብ 4 ቁጽሪ 17 እንታይ ይብል? እምበኣር እስከ እቲ ሰናይ ምግባር ዝፈልጥ እሞ ዘይገብሮ ንዕኡ ሓጢኣት ይኾኖ ይብል። ክትገብሮ ዝግብኣካ ነገር እናፈለጥካ ዘይምግባር ሓጢኣት እዩ። ሓጢኣት ኣብ ህይወትካ እንድሕር ኣሎ ድማ ፍርዲ ኣሎ ማለት እዩ። ጎይታ ኸ ኣብዚ እንታይ ኢሉ? እቲ ፍቓድ ጎይቱ ፈሊጡ ዘይተዳለወ፣ ከምቲ ፍቓዱን ዘይገበረ ባርያ ብዙሕ መግረፍቲ ክግረፍ ኢሉ። ብዙሕ ከም ዝግረፍ ዝገብሮ እንታይ እዩ እንድሕር ደኣ ኢልና፣ እቲ ፍቓድ ጎይትኡ እንታይ ምዃኑ እናፈለጠ ብዘይምድላውን ነቲ ክገብሮ ዘለዎ ነገር ብዘይምግባሩን እዩ። ኣይኮነን ድዩ? እቲ እናፈለጥና እንጋገዮ ጌጋ ኣብ ህይወትና ዓቢ መቕጻዕቲ ከም ዘምጽእ እዩ እዚ ክፍሊ ዝምህረና። ብሓጺሩ ነግረኩም ኣለኹ፣ መጠን እቲ ፍልጠትና፣ እቲ መቕጻዕትና ኸኣ ከምኡ ምዃኑ እዩ እዚ ክፍሊ እዚ ዝምህረና። መጠን እቲ ዝፈለጥናዮ ከምኡ ክንነብር ጎይታ ይደልየና እዩ። ብኻልእ ኣዘራርባ፣ እቲ ማዕረ እቲ መጠን ዝፈለጥናዮ ፍልጠት ክንነብር ከም ዘሎና እዩ እዚ ክፍሊ እዚ ዝምህረና። ብዙሕ ንዝሕብዎ ብዙሕ ይደልይዎ፣ ብዙሕ ንዘማዕቀብዎ ኸኣ ኣብዚሖም ይደልይዎ እዮም ክብል ከሎ እንታይ ማለት እዩ? እቲ ወሃባይ ነቲ ዝወሃብ ነገር ክህብ ከሎ ኣሚኑ እዩ። ስለዚ መጠን እቲ ዝተኣመንናሉ እሙናት ክንከውን ኣሎና ማለት እዩ። ብዙሕ ንዝህብዎ ኢሉ ቀጺሉ ዝበሎ እንታይ እዩ? ብዙሕ ይደልይዎ። እዚ ማለት እንታይ ማለት እዩ? ብውሕዱ መጠን እቲ ዝተዋሃብካዮ ትመልስ ኣሎካ። ግን እቲ ዝተቐበልካዮ ክተብዝሖ ስለ ዝተዋሃበካ፣ ክንዲ እቲ ዝተዋሃበካ ጥራይ ዘይኮነስ ካብኡ ንላዕሊ እዩ ካባኻ ዝደልዮ ማለት እዩ። ኣብ 49 ክሳብ 53 ድማ ከምዚ ይብል፣ ናብ ምድሪ ሓዊ ክድርቢ እየ ዝመጻኹ፣ ሕጅስ ብጀካ ምንዳዱ እንታይ ይደሊ ኣለኹ? ዝጥመቓ ጥምቀት ግና ኣላትኒ፣ ክሳዕ ትፍጸምሲ ከመይ ዘይጸበኒ? ናብ ምድሪ ዶ ሰላም ከምጽእ ዝመጻኹ ይመስለኩም ኣሎ? ምፍልላይ ደኣ እምበር ኣይኮነን እብለኩም ኣለኹ። ካብ ሕጂ ሓሙሽተ ኣብ ሓንቲ ቤት እንተኾኑ፣ ሰለስተ ካብ ክልተ፣ ክልተ ድማ ካብ ሰለስተ ክፈላለዩ እዮም። ኣቦ ኸኣ ወዱ፣ ወዱ እውን ካብ ኣቦኡ፣ ኣደ ካብ ጓላ፣ ጓላ እውን ካብ ኣዲኣ፣ ሓማት ካብ መርዓታ፣ ወዳ መርዓት፣ ወዲ እውን ካብ ሓማት ክፈላለዮም ኢሉ። እንታይ ማለት እዩ? የሱስ ናብ ምድሪ ሓዊ ክድርቢ እየ ዝመጻኹ፣ ሕጂስ ብጀካ ምንዳዱ እንታይ ደሊ ኣለኹ ክብል ከሎ ሕቶ እዩ ዝሓትት ዘሎ። ድሕሪ ኣስተብሂልናሉ ኣብ መወዳእታ ናይ የሱስ ዘረባ ናይ ሕቶ ምልክት ኣሎ። የሱስ ኣብዚ እንታይ እዩ ዝብል ዘሎ? እቲ ናይ ፍርዲ መዓልቲ ሕጂ እንዶ ኣይምኾነን እዩ ዝብል ዘሎ። በቃ የሱስ ክርስቶስ ሕጂ በቃ ፍርዲ በቃ ተዝጅምር ዝዓይነቱ ኣዘራርባ እዩ ኣብዚ ዝዛረብ ዘሎ። የሱስ ኣብዚ ናይ ፍርዲ ቃል እዩ ዝዛረብ ዘሎ። ፍርዲ ዝኸውን ድማ ሕጂ ዘይኮነስ ኣብቲ ብኽብሩ ዝመጽኣሉ እዋን። ሓዊ ኣብ መጽሓፍ ቅዱስና ምስ ናይ ህልውና እግዚኣብሄርን ምስ ሓይሉን የተሓሕዞ እዩ። ሓዊ እግዚኣብሄር ክቁጣዕ ከሎ ንመቕጻዕቲ ዝጥቀመሉ ነገር እዩ። ኣብ መወዳእታ ዓለም እውን መብዛሕትኡ መቕጻዕቲ ናይ እግዚኣብሄር ምስ ሓዊ ይተሓሓዝ እዩ። የሱስ ናብ ምድሪ ሓዊ ክድርቢ እየ ዝመጻእኹ ክብል ከሎ እንታይ ማለት እዩ? ቁጥዐ ኣምላኽ ኣብ ልዕሊ እቶም ሓጥኣን ከምጽእ መጽኤ ማለት እዩ። የሱስ ኣብቲ ቀዳማይ እብረ ንደቂ ሰባት ከድሕን ኢሉ እዩ ካብ ሰማይ ወሪዱ። ሕጂ ነቶም ዘይተቐበልዎ ብጀካ ፍርዲ ምንም ዝተረፎም የለን። ክሳዕ እታ ዓመተ ምህረት ክፍቲ ዘላ ሰባት ካብቲ ዝመጽእ ቁጥዐ ብየሱስ ከምልጡ ይኽእሉ እዮም። የሱስ ብኽብሪ ደመና ብመላእኽቱ ተዓጂቡ ምስ መጸ ግና እታ ዓመተ ምህረት ናብ ዓመተ ፍርዲ ክትቅየር እያ። ንየሱስ ክሳዕ እቲ ሓዊ ሕጂ ክነድድ ክደሊ ዝገበሮ እንታይ እዩ እንድሕር ኢልና፣ እቲ ግብዝና ናይቶም ኣብ ዙርያኡ ዝተኣከቡ ሰባት እዩ። ሕጂ እንደሞ ዘይኮነ ኢሉ በቃ ከምኡ ዝደለየ፣ ከምኡ ክደሊ ዘግበሮ ግብዝና ናይቶም ኣብ ዙርያኡ ዝተኣከቡ ሰባት እዩ። ሕጅስ ብጀካ ምንዳዱ እንታይ ይደሊ ኣለኹ ኢሉ። ከምኡ ኢሉ ኣብ ቁጽሪ 50 ሓደ ዓቢ ነገር እዩ ተዛሪቡ። እንታይ ኢሉ? ዝጥመቓ ጥምቀት ግና ኣላትኒ፣ ክሳዕ ትፍጸምሲ ከመይ ዘይትጸበኒ ኢሉ። እዚ እንታይ ማለት እዩ? ቅድሚ እቲ ናብ ምድሪ ኣቦ ዝሰዶ ሓዊ ኣነ ብሓዊ ክሓልፍ ኣሎኒ። ኣነ ኣብቲ ናይ ክብሪ ቦታይ ኮፍ ክብል ኣሎኒ። ብድሕሪ እቲ ሓዊ ከንድዳ እየ እዩ ዝብል ዘሎ። የሱስ ኣብዚ ዝጥመቓ ጥምቀት ግና ኣላትኒ ዝብሎ ናይ ማይ ጥምቀት ከም ዘይኮነ ንኹላህና ግሉጽ እዩ። የሱስ ዝጥመቓ ጥምቀት ኣላትኒ ኢሉ ዝብል ዘሎ ብዛዕባ ዝበጽሖ ስደት፣ ምንጻግ፣ እቲ ኣብ ጌተሰማኔ ዝፍተኖ ምፍታን፣ ከምኡ ድማ ኣብ ቅድሚኡ ዘላ ናይ መወዳእታ ተልእኾ ዝኾነት ስቕለት እዩ የሱስ ዝዛረብ ዘሎ። የሱስ ከመይ ከ ዘይጸበኒ ክብል ከሎ እንታይ እዩ ዘርእየና እንድሕር ኢልኩም፣ እቲ ኣብ ቅድሚኡ ዘሎ ነገር ክሳዕ ክንደይ ኣዝዩ ከቢድ ከም ዝኾነ እዩ ዘርእየና። እዚ ናይ ሰላም ኣምላኽ ዝኾነ፣ መስፍን ሰላም ዝኾነ የሱስ ኣብ ቁጽሪ 51 እንታይ ኢሉ? ናብ ምድሪ ሰላም ከምጽእ ዝመጻኹ ኣይምሰልኩም ኢሉና። ዘገርም ነገር እዩ። ናብ ምድሪ ዶ ሰላም ከምጽእ ዝመጻኹም ይመስለኩም ኣሎ? ምፍልላይ ደኣ እምበር ኣይኮነን እብለኩም ኣለኹ ኢሉ። ምፍልላይ ከመይ እዩ ዝመጽእ እንድሕር ኢልና፣ እቲ ወንጌል እዩ ባዕሉ ኣብ መንጎ ሰባት ፍልልይ ዘምጽእ። ከምዚ ኣብ ቤትና ብሰንኪ እዚ ወንጌል ሓቂ ምፍልላይ ኮይኑ ዘሎ ማለት እዩ። እንታይ ኢሉ የሱስ 52 53 ክዛረብ ከሎ፣ ካብ ሕጂ ሓሙሽተ ኣብ ሓንቲ ቤት እንተኾኑ፣ ሰለስተ ኣብ ክልተ፣ ክልተ ድማ ኣብ ሰለስተ ክፈላለዩ እዮም ኢሉ። ኣቦ ካብ ወዱ፣ ወዲ እውን ካብ ኣቦኡ፣ ኣደ ካብ ጓላ፣ ጓላ እውን ካብ ኣዲኣ፣ ሓማት ካብ መርዓት ወዳ፣ መርዓት ወዲ እውን ካብ ሓማታ ክፈላለዩ እዮም ኢሉ። ከምቲ ኣብ ዓድና ኣብ ካልእ ዓላማት ዝኸውን ዘሎ ማለት እዩ። ብሰንኪ እዚ ሓቀኛ ወንጌል ስድራ ተፈላልያ ኣላ። ወንጌል ይፈላሊ እዩ። ኣብ ሓቂ ክንጸንዕ ከለና ነቲ ሓቂ ዝጻረርዋ ድማ ክለዓሉና ናይ ግድን እዩ። እቲ ሓቂ ድማ ኣብ ማእኸልና ኮይና ነቶም ንሓቂ ንስዕብን ንሓቂ ዝጻረርዋን ኮይና ክትፈላለየና እያ ማለት እዩ። ስለዚ ከኣ ኢየሱስ ኣብ ማቴዎስ 10 ካብ 34 ክሳብ 39 ከምዚ ኢሉ፣ ናብ ምድሪ ዕርቂ ከምጽእ ዝመጻኹም ኣይምሰልኩም፣ ሰይፊ ደኣ እምበር። ዕርቂ ክመጽእ ኣየምጻኹን። ወዲ ካብ ኣቦኡ፣ ጓል ካብ ኣዲኣ፣ መርዓት ካብ ሓማታ ደኣ ክፈሊ መጻኹ እምበር፣ ንሰብ እቶም ቤተሰቡ ጸላእቱ ክኾኑ እዮም። እቲ ካባይ ነቦኡን ነዲኡን፣ እዚ ወሳኒ ነገር እዩ። እቲ ካባይ ነቦኡን ነዲኡን ዘፍቅር ንዓይ ኣይበቅዕን እዩ። ካባይሲ ንወዱ ወይስ ንጓሉ ዘፍቅር ድማ ንዓይ ኣይበቅዕን እዩ። መስቀሉ ኣልዒሉ ደድሕረይ ዘይስዕብ ንዓይ ኣይበቅዕን እዩ። እቲ ንህይወቱ ዝረኽባ ከጥፍኣ እዩ፣ እቲ ንህይወቱ ምእንታይ ዘጥፍኣ ግና ክረኽባ እዩ ይብለና። ካብ ዝኾነ ሰብ ንላዕሊ ንየሱስ ክንመርጽ ኮለና ናይ ግድን እዩ ምፍልላይ ክኸውን። ስለዚ ንየሱስ ክንስዕቦ ከለና ነዚ ኩሉ ፈሊጥና ክኸውን ከም ዘለዎ እዩ ሎሚ ንነፍሲ ወከፍና ዝነግረና ዘሎ። 54፣ 56፣ ነቶም ህዝቢ ድማ በሎም፣ ደመና ካብ ምዕራብ ከዳብኖ ከሎ ምስ ርኤኹም፣ ሽዑ ዝናብ ከዘንብ እዩ ትብሉ ኢኹም። ከምኡ ኸ ይኸውን። ንፋስ ደቡብ ክነፍስ ምስ ርኤኹም፣ ሃሩር ክኸውን እዩ ትብሉ። ከምኡ ድማ ይኸውን። ኣቱም ግቡዛት፣ ምምርማር ገጽ ሰማይን ምድርን ትፈልጡ፣ ከመይ ደኣ ነዚ ዘመን እዝስ ኣይትምርምርዎን? ኢሉ ብሕቶ ምልክት ዓጺዋ። ዘገርም ነገር ተማሂረ ካብዚ። ብዛዕባ ኩነታት ኣየር፣ ብዛዕባ ኣብ ምድሪ ዝኾኑ ነገራት ጽቡቕ ኣፍልጦ ኣለኩም። በቲ ትርእይዎ ነገር ብዛዕባ ዝፍጸሙ ነገራት ትፈልጡ ኢኹም። ከምዚ ዓይነት ፍልጠት እንዳሃለወኩም፣ ከመይ ደኣ ብዛዕባ እዚ ዘመን እዚ ዕውራት ኮይንኩም ኢሉ እዩ የሱስ ክሓቶም ከሎ ንርኢ። የሱስ ኣብዚ ነቶም ግቡዛት እዩ ነዚ ነገር እዚ ዝዛረቦም ዘሎ። የሱስ ኣብዚ ሓደ ዓቢ ምስጢር እዩ ዝዛረብ ዘሎ። ዓቢ ምስጢር፣ ዋላ ንዓይ ንዓኻትኩምን ክንፈልጦ ዘገድስ ነገር እዩ ዝዛረብ ዘሎ። ነቲ ዝኸውን ነገራት ብኸመይ እዮም ዝፈልጡ እንድሕር ኢልና፣ ካብቲ ዝርእይዎ ነገራት እዮም። ንኣብነት፣ የሱስ እንታይ ኢልዎም? ደመና ካብ ምዕራብ ከዳብኖ ከሎ ምስ ረኤኹም፣ ሽዑ ዝናብ ክዘንም እዩ ትብሉ ኢኹም። ከምኡ ኸ ይኸውን ኢሉ። እዞም ሰባት፣ ጽቡቅ ጌርኩም ስምዑኒ ቅዱሳን፣ እዞም ሰባት ዝናብ ከም ዝዘንብ ብኸመይ እዮም ዝፈልጡ እንድሕር ኢልና፣ ካብቲ ዝርእይዎ ነገር ብምብጋስ እዩ። ኣይኮነን ድዩ? ጠንቂሎም ኣይኮነን ዝፈልጥዎ ዘለዉ። ሓባሪ ስለ ዘሎ፣ ይመጽእ ኣለኹ ዝብል ደመና ስለ ዝርእዮም፣ ብምርኣይ እዮም ዝፈልጥዎ። ነቲ ደበና ካብ ምዕራብ ከዳብኖ ከሎ ምስ ረኣዩ፣ ርግጸኛታት ኮይኖም ዝናብ ክዘንም እዩ ይብሉ። ሽዑ ከምኡ ይኸውን ማለት እዩ። ጎይታ ወሲኹ እውን ዝበሎ ነገር እንድሕር ርኢና፣ ሕጂ እውን ሪኦም እዮም ብዛዕባ ዝኸውን ነገር ዝዛረቡ ዘሎ። ንፋስ ደቡብ ክነፍስ ምስ ርኤኹም እውን ሓሩር ክኸውን እዩ ትብሉ፣ ከምኡ ድማ ይኸውን ኢሉ። ሕጂ እውን እታ ምስ ርኤኹም ትብል ቃል ነተኩረላ። ምኽንያቱም እዞም ሰባት ብዛዕባ ዝኾኑ ነገራት ብምርኣይ እዮም ዝፈልጡ። እዞም ሰባት ብዛዕባ ብዙሕ ነገራት ብምርኣይ እንዳፈለጡ ክነሱ፣ ነቲ ብየሱስን ኣብ ዙርያ የሱስ ዝኾኑ ነገራት ግና እናረኣዩ ኮነ ኢሎም ሪኦም ከም ዘይረኣዩ ኮይኖም ክሓልፉ ከለዉ ንርኢ። የሱስ ከኣ ኮነ ኢሉ ሕቶ ከቕርበሎም ከሎ ንርኢ። ኣቱም ግቡዛት፣ ምምርማር ገጽ ሰማይ ምድርን ትፈልጡ ኢኹም፣ ከመይ ደኣ ነዚ ዘመን እዚ ዘይትምርምርዎ? ክብሎም ከሎ ንርኢ። እዚ ዘይተመለሰ ሕቶ እዩ። ስለዚ ኸኣ የሱስ ነዞም ሰባት ግቡዛት ኢልዎም። ምኽንያቱም ብዛዕባ ኣብ ሰማይ ይኹን ኣብ ምድሪ ዝኾኑ ነገራት ብምርኣይ ከምዝን ከምትን ክኸውን እዩ ናይ ምባል ፍልጠት ዘለዎም ክነሱስ፣ ብዛዕባ ንህይወቶም ዝምልከት ግና ዕዉራት ምዃኖም ግቡዛት ክበሃሉ ገይርዎም። ዘገርም ነገር እዩ። ከምዚ ብዘበንና ዝኸውን ዘሎ ማለት እዩ። ሕጂ ሲ ዘለናዮ ዘመን ሲ ንፈልጥ ኢና ማለት ሲ፣ በቲ ዝኸውን ነገር፣ ኣብ ዙርያና ብዝኾኑ ነገራት እቲ ዘለናዮ ሲዝን ንፈልጦ ኢና፣ ኣይኮነን ድዩ? ምፍላጥ ግና እኹል ኣይኮነን። ምፍላጥ ግና እኹል ኣይኮነን። ፈሊጥና እንድሕር ክንዳሎ ዘይክኢልና፣ ፈሊጥና እንድሕሪ ከምቲ ጎይታ ዝደልየና ነቒሕና እንድሕር ንጎይታ ዘይንጸባበዮ እንድሕር ኮይንና ግን ኪሳራ እዩ። ጎይታ ይደግፈና። ሎሚ ከምዞም ፈሪሳውያን፣ ከምዞም ግቡዛት ኮይንና ከይንርከብ። ብዙሕ ነገር ብምርኣይ እናፈለጡ ነቲ ኣብ ዙርያ ኢየሱስ ዝኸውንን ብኢየሱስ ዝኸውን ነገራት ኮነ ኢሎም ዕዉራት ኮይኖም ነቲ ነገር እቲ። 57፣ 59። ስለምንታይ ከ ባዕልኻትኩም ሓቂ ዘይትፈርዱ? ምስ በዓስትኹም ናብ ሹም እንተኸድካ፣ ኣብ ፈራዲ ከየብጽሓካ፣ እቲ ፈራዲ ኸኣ ንጊልኡ ኣሕሊፉ ከይህበካ፣ እቲ ጊልኡ ናብ ቤት ማእሰርቲ ከይድርብየካስ፣ ኣብ መንገዲ ከለኻ ምስኡ ንምትዕራቕ ተጋደል። እንተዘይኮይኑስ፣ እታ መወዳእታ ለብጦን ክሳዕ እትፈዲ፣ ካብኡ ኣይክትወጽእን ኢኻ እብለካ ኣለኹ ይብል። ዘገርም እዩ። የሱስ ኣብዚ ሓደ ኣገዳሲ ነጥቢ እዩ ዝዛረብ ዘሎ። ስለምንታይ ከ ባዕልኻትኩም ሓቂ ዘይትፈርዱ ክብል ከሎ እንታይ ማለት እዩ? ስለምንታይ ከ ባዕልኻትኩም ሓቂ ዘይትፈርዱ ክብል ከሎ እንታይ ማለት እዩ? ነታ ሓቂ ነፍሲ ወከፍና ንፈልጣ ኢና። ሓቀይ ዶ ቅዱሳን? እታ ሓቂ ምስ ነፍሲ ወከፍና ከም ዘላ እዩ ኣብዚ የሱስ ዝነግረና ዘሎ። ስለምንታይ ከ ባዕልኻትኩም ሓቂ ዘይትፈርዱ ክብለና ከሎ ሓቂ ምሳኻትኩም ኣሎ እዩ ዝብለና ዘሎ? ጽቡቅ ጌርኩም ስምዑ ቅዱሳነይ። የሱስ ሓቂ ዘይትፈርዱ ክብል ከሎ እንታይ ማለት ምዃኑ ከረድኦም ከሎ እንታይ ኢሉ? ምስ መባእስትኹም ናብ ሹም እንተኸድካ ኣብ ፈራዲ ከየብጽሓካ፣ እቲ ፈራዲኻ ኸኣ ንጊሉ ኣሕሊፉ ከይሃበካ፣ እቲ ጊሉ እውን ኣብ ቤት ማእሰርቲ ከይደርብየካስ ኣብ መንገዲ ከለኻ ምስኡ ንምትዕራቕ ተጋደል። እንተዘይኮይኑስ እታ መወዳእታ ልብጦም ሳዕ ትፈዲ ካብኡ ኣይክትወጽእን ኢኻ እብለካ ኣለኹ ኢሉ። ስምዑ ቅዱሳነይ፣ ሓደ ኣገዳሲ ነገር ክነግረኩም። ምስ መባእስትኻ ክብል ከሎ ክርድኣና ዘለዎ ነገር እንታይ እዩ? ካብ ክልቲኦም ሓደ በዳሊ ከም ዘሎ እዩ። ኣይኮነን ድዩ? ክልተ ሰባት እንድሕር ተባኢሶም ሲ ካብ ክልቲኦም ሓደ በዳሊ ኣሎ። እዚ ስለ ዝኾነ ኸኣ እዩ እቲ ዝተበደለ፣ እቲ ኣብ መንጎኦም ዘሎ ባእሲ ስለ ዘይተፈትሐ ናብ ፈራዲ ዝወስዶ። እንታይ እየ ክብል ደልየ? እቲ በዳሊ ከም ዝበደለ ይፈልጥ እዩ። ጽቡቅ ጌርኩም ስምዑኒ። በዳሊ ሲ ከም ዝበደለ ይፈልጥ እዩ። በዳሊ ምዃኑ ውሽጡ ይነግሮ እዩ። እዚ ማለት እንታይ ማለት እዩ? እቲ ሓቂ ምስኡ ኣላ ማለት እዩ። ከም ዝበደለ ፈልጥ እዩ። እቲ ሓቂ እንታይ እያ? በዳሊ ምዃኑ እያ እታ ሓቂ። እታ ሓቂ እታ በዳሊ ምዃኑ፣ ዓማጺ ምዃኑ ፈልጥ እዩ። የሱስ ሓቂ ዘይትፈርዱ ክብል ከሎ፣ you know፣ ኣብ ውሽጥኻ እታ ሓቂ ኣላ። በዳሊ ምዃኑ ውሽጡ ይነግሮ እዩ። እዚ ማለት እንታይ ማለት እዩ? እቲ ሓቂ ምስኡ ኣላ ማለት እዩ። የሱስ ስለምንታይ ሓቂ ዘይትፈርዱ ክብል ከሎ እንታይ ማለት እዩ? ነቲ ሓቂ እንዳፈለጥኩም ሲ ስለምንታይ ነቲ ሓቂ ትጎስይዋ ኣለኹም እዩ ዝብል ዘሎ። ከምዚ መብዛሕትና ንገብሮ ማለት እዩ። ንሓቂ ምጉሳይ፣ ሓቂ ዘይምፍራድ ሳዕቤኑ ዝኸፍአ ከም ዝኾነ እዩ እዚ ክፍሊ እዚ ዝምህረና። ጎይታ እንታይ ኢሉ? እንድሕር ምስ መባእስትኻ ዘሎካ ጸገም እንድሕር ዘይፈቲሕካዮ፣ ከም ዝበደልካ እንዳፈለጥካ፣ ከም ዘይበደልካ ናብ ቤት ፍርዲ እንድሕር ከድካ፣ እቲ ኣብ ክልቲኹም ዘሎ ጸገም ክልቲኹም እንድሕር ዘይፈታሕኩሞ፣ እሞ እቲ ጉዳይ ናብ ፈራዲ እንድሕር በጺሑ፣ እቲ ፈራዲ ናይ ግድን እቲ ሓቂ ክፈርድ ስለ ዝኾነ፣ እቲ ውጽኢት ሰናይ ኣይክኸውንን እዩ። እሞ ቅድሚ ናብ ፈራዲ ምኻድኩም ከም ዝበደልካ ፈሊጥካ፣ በዲለ ኢልካ ነቲ ክትገብሮ ዘለካ ነገር ግበር። እንተዘይኮይኑ ግን፣ እቲ ፈራዲ ከይፈተኻ ነቲ ክትገብሮ ዘለካ ነገር ክትገብሮ ብሓይሊ ከገድደካ እዩ ዝብሎ ዘሎ። እቲ ዘይፈትዎ ነገር ኣብ ህይወትካ፣ እቲ ዘይትፈትዎ ነገር ኣብ ህይወትካ ከይፍጸም እንድሕር ደሊኻ፣ ጎይታ ንሓቂ ካብ ውሽጢ ከም ዝደልያ ፈሊጥካ ሓቂ ፍረድ እዩ ዝብል ዘሎ። ኣሜን፣ ኣሜን። ኣብ መዝሙር ዳዊት 51:6 እንታይ ይብል? "እንሆ ንሓቂ ኣብ ውሽጢ ኢኻ ትደልዮ፣ ኣብ ሕቡእውን ጥበብ መሃረኒ" ኢሉ። ስለዚ ሲ፣ ሓቂ ውሽጥኻ ኮላሲ ነቲ ሓቂ ሸፊንካ፣ ነቲ ሓቂስ ብሓሶት ሸፊንካ ኣይትኺድ ማለት እዩ። ዋጋ ከኽፍለካ እዩ ዝብል ዘሎ። ስለዚ ጎይታ ይደግፈና። ጎይታ የሱስ ብነገር ኩሉ ይባርኩም። ናይ ሎሚ መጽሓፍ ቅዱስና ወዲና ኣለና። መጽናዕቲ መጽሓፍ ቅዱስና ኣእዳውና ኣልዒልና ጸሊና ክንውድእ ኢና። ብዙሓት ንፍቕሪ ከከም ርድኢቱ ይገልጽዎ። ከምቲ ድላዮም እውን ኣብ ዝደለይዎ የውዕልዎ። ንዓይ ግን ንስኻ ኢኻ ፍቕሪ ዘላለም ዝህይወት ንሓዋሩ ነባሪ። ንዓይ ግን ንስኻ ኢኻ ፍቕሪ ዘላለም ዝህይወት ንሓዋሩ ነባሪ። ፍቕሪ ኢኻ ፍቕሪ ካብ ዝበሉኻ ንላዕሊ። ፍቕሪ ኢኻ ንስኻ የለን ዝመስል ንዓኻ። ህይወተይ ክትመውት፣ ጾረይ ክትቅንጥጦ፣ ፍቕሪ ገዲዱካ ታሪኸይ ክትልውጦ፣ ንሞተይ ክትመውት፣ ጾረይ ክትቅንጥጦ፣ ፍቕሪ ገዲዱካ ታሪኸይ ክትልውጦ። ፍቕርኻ ፍቕሪ ካብ ዝበሉኻ ንላዕሊ፣ ፍቕርኻ ንስኻ የለን ዝመስል ንዓኻ። ንፍቕርስ ካባኻ ኣዝየ ጽቡቕ ገይረ ተማሂረ። ነፍሰይሲ ፈንታየ ኣነ እኮ ከምዚ ኮንኩ ነይረ። ፍቕርኻ ኣብ ቤትካ ኣንቢሩኒ ንዓኻ ከመስግን ገይሩኒ። ፍቕርኻ ኣብ ቤትካ ኣንቢሩኒ ንዓኻ ከመስግን ገይሩኒ። ፍቕርኻ ፍቕሪ ካብ ዝበሉኻ ንላዕሊ፣ ፍቕርኻ ንስኻ የለን ዝመስል ንዓኻ። ብዘይ ውዳእ ፍቕሪ ስለ ዘፍቀርካኒ ተበጂኻኒ። ኣዝየ ዝፈትወካ ውሉደይ እውን ኢካ ሓቒፍካኒ። ዓሚቕ ፍቕርካ ክገልጾ ኣይክእልን እየ ነቲ ዝፍቅር ምስጋናይ ከቕርብ እየ። ዓሚቕ ፍቕርካ ክገልጾ ኣይክእልን እየ ነቲ ዝፍቅር ምስጋናይ ከቕርብ እየ። ፍቕርኻ ፍቕሪ ካብ ዝበሉኻ ንላዕሊ፣ ፍቕርኻ ንስኻ የለን ዝመስል ንዓኻ። ፍቕርኻ ፍቕሪ ካብ ዝበሉኻ ንላዕሊ፣ ፍቕርኻ ንስኻ የለን ዝመስል ንዓኻ።